ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብዚ ሰሙናዊ መደብ ዝኾነ ጉዳይ ዛዕባታት ኤርትራ ሎሚ እውን መጺናኩም ኣለና። ክውንነት ህይወት ኣብ ባይታ ኣዝዩ ክቕይር ይረአ ኣሎ። በዚ ምኽንያት ስድራ ቤታት ኣብ ደቆም ዘለዎም ጽልዋ እንዳሃሰሰ ይኸይድ ስለ ዘሎ ድዩ? ብፍላይ ድማ ኣብ ምዕራብ ሃገር ኣብ ምህናጽ ስድራ ቤታት ሓደስቲ ረቋሒታት ምትእስሳር ስለ ዘለዎ ድዩ? ከመይ ጌርና ኢና ምስ ሓድሽ ለውጥታት ክንከይድ ንኽእል? ኣብ ስድራ ቤት ዘሎ ጽቡቕ ባህሊ ይጠፍእ ስለ ዘሎ ድዩ? ብዝብል መደብ ሒዝናልኩም ቀሪብና ኣለና። እዚ ሕቶታት እዚ ንምምላስ ድማ ምሳና ኣጋይሽ ኣለውና። ሸኽ ብርሃን ስዒድ፣ ከምኡ እውን ሸኽ መሓመድ ዓብደላ፣ ከምኡ እውን ሓውና ጀሚል ኣማን። السلام عليكم ورحمة الله وبركاته ኩላትኩም። وعليكم السلام ورحمة الله وبركاته. ብፍላይ ድማ ኡስታዝ ጀሚል ኣማን ሎሚ መዓልቲ እዚ ምሳና ምስታፍካ ብጣዕሚ ደስ ዝብለና ማለት እዩ። بارك الله فيك، الحمد لله على السلامة፣ እንኳዕ ደሓን መጻኻ እንዳበልና። ብሸኽ ብርሃን ክጅምር። ሸኽ ብርሃን፣ ምናልባት ምስቲ ዘለና ግዜ ሕፅረት፣ እዚ ናይ ቤተሰብ፣ ኣብቲ ውሽጢ ቤተሰብ ኢና ሎሚ ክንዛረብ። ብፍላይ ድማ እቲ ባህላዊ ኣብ ሃገርና ዝግበር መርዓ ይኹን ዝኾነ ነገራት፣ ስድራ ቤት ኣላ፣ ባህላዊ ትሕዝቶ ኣለዋ። ወላ እውን ዝተፈላለየ ሃይማኖት ይኹኑ፣ ግን ባህላዊ ዝኾነ ነገራት ኣለዎም፣ ሃይማኖታዊ ዘይኮነ ማለት እዩ። ሕጂ ኣብዚ ባህላዊ ዝኾነ ክብረታት ዘለዎ፣ ሓንቲ ጓል ክትምርዓው ትደሊ፣ እዛ ቆልዓ እዚኣ ተሓቲታ ኣብ ወለዳ፣ ወለዳ እውን ርእይቶ ኣለዎም። ነዚ ንዓኣ እዚ ይሕሸኪ፣ እዚ እውን ኣይ ጽቡቕ እዩ ገለ ንኽብልዋ፣ ንሳ እውን ትሰምዕ እያ። እዚ እቲ ባህልታት ጽቡቕ ንብሎ ማለት እዩ ኣብቲ ሕብረተሰብ ዘሎ። ካብዚ ሕጂ ሓሊፉ እቲ ግዜ ይልወጥ ኣሎ። ሰብ እውን ናብ ካልእ ቦታ ስደድ ኣሎ፣ ዝተፈላለየ እንታይ ሽሙ ሕዝ ኣሎ፣ ኣተሓሳስባ እውን ሕዝ ኣሎ ማለት እዩ። ስለዚ ነዚ ናይ ሎማዓንቲ ሒዝናዮ ዘለና ኣርእስቲ፣ ስድራ ቤታት ሲ እቲ ናታቶም ግደ ይጠፍእ ኣሎ። ኣቦን ኣደን፣ እቲ ባህላዊ ጽቡቕ ዝነበሮም እውን እንዳሃሰሰ ኸይድ ኣሎ ንዝብል ኢና ሒዝና ዘለና። ስለዚ ከመይ ትሪኦ እዚ ተቃሊድ ኡሰር ንብሎ ጽቡቕ ባህሊ ኣብ ሓደ ቤተሰብ ዘሎ ጽቡቕ ዶ ኸይድ ኣሎ ወይ ሕማቕ ድዩ ዝኸይድ ዘሎ? ትጉዳእ ድያ ዘላ እዛ ቤተሰብ እዚኣ? ምናልባት ብኸምዚ ክንጅምሮ እሞ፣ ኢንሻኣላ ናብ ኣሕዋቶም ክንከይድ። طيب، بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. ቀዳማይ ነገር ግደፈኒ ክገልጸልካ፣ እቲ ሸሪዓ ብዛዕባ ጓል ክትሕተት እንከላ ከመይ እዩ? ሸሪዓ እሞ ንዛረብ፣ ዳሕራይ በቲ ናይ ባህሊ ናይ ቀደም ዝገብርዎ ዝነበሩ ቦታትና ረቢ ርሓመሎም፣ ብኡ ነወዳድሮ፣ ሽዑኡ ሰጊርና ናብዚ ግዜ ሕና ዘለናዮ ንኣቱ። ሓቀይ? እዋ፣ ምስቲ ዘለና ሕፅረት ግዜ ቁሩብ ከነብሎ ኢና። طيب፣ ጓል ኣንስተይቲ ይብሉ ሰይድና መሓመድ ሰለላሁ ዐለይሂ ወሰለም ብዓኣ፣ لا تنكح البكر حتى تستأذن، ولا تنكح الثيب حتى تستأمر. فقالوا: وكيف إذنها يا رسول الله؟ قال: أن تسكت، يعني للبكر. እንታይ ማለት እዩ ዘረባ እዚ ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም፣ ጓል ኣንስተይቲ ቦኳር ክትሕተት እንከላ፣ ኣይተመርዕውዋ ክሳዕ ተፍቅድዋ። ኢዘን መሰል ኣለዋ ክትሕተት፣ መሰል ኣለዋ ርእዮታ ክትህብ። እዚ ብሸሪዓ እዩ። ሕራይን እምብን ክትብልሲ መሰል ኣለዋ። እወ፣ ሕራይ እምብን ክትብል። ሕጂ እታ ጓል ኣንስተይቲ ቦኳር ተኾይና ትሓፍር ስለ ዝኾነት፣ እወ። እንተ ደኣ መልሲ ተለይሃበትና ያ ረሱለላህ ሲ ከመይ ይኹን? ሪኻ? ኢሎም ሰይድና መሓመድ ሰለላሁ ዐለይሂ ወሰለም፣ ኣን ተስኩት። ድሕር እከለ ወዲ እከለ ተቐዲሙልኩ ኣሎ እዛ ጓለይ ክብልዋ እንከለዉ፣ ስቕ እንድሕር ኢላ ደልያቶ ኣላ ማለት እዩ። እዚ ኸዓ ብሕፍረታ። ላኪን ንሳ እንድሕር ደኣ በኽያ ወይ ኣይደልዮን እየ ተኢላ መሰላ እዩ እዚ። እንድሕር ከ ተኢላ እወ ደልዮ እየ ይብሉ ገሊኦም ዑለማ ዛሂሪን ዝኾኑ። እንድሕር ተዛሪባ ተቐባልነት የብሉን ይብሉኻ። እዚ ኸዓ ጌጋ እዩ። ብልዓክስ እንድሕር ተዛሪባ ብዝያዳ እምበረ ተቐባልነት ኣለዎ። الظاهرية ይብሉኻ النبي عليه الصلاة والسلام ኢሎም ኣን ተስኩት፣ ስቕ ክትብል ኣለዋ እንድሕር ደልያ። ተተዛሪባ ተቐባልነት የብሉን ይብሉኻ። السكوت علامة نعم، لكن الرضا. السكوت علامة الرضا. ሓያም ተኾይና ኸ? ሓያም ተኾይና تستأمر ኢሎም ሰይድና መሓመድ። تستأمر እንታይ ማለት እዩ? ክትእዝዝ ኣለዋ። ያኒ ዝያዳ ኣብነት ወዝያዳ፣ ያኒ ሕጊ ኣለዋ። ንክትሕተት ከላ፣ ክትምርምር ምእንትን ካልኣይ ግዜ ከይትጋገ። ሕዚ ኣነ ሓያም ተኾይና ያ ፍትሕቲ እያ፣ ያ ድማ ሰብኣያ ሞይትዋ ማለት እዩ። ሰብኣያ ሞታ እንታይ ይበሃል ሸኽ ጀሚል? ድሞታ ሰብኣያ እንታይ? ሓያም እያ? ሕጂ ኣብ ዓረብ ኣርመላ። ኣርመላ፣ ሓያም። ኣርመላ هي من مات عنها زوجها، والمطلقة هي ሓያም። ሕጂ ንሕና ሓያም ንክልቲኤን ኢና ንፅውዖም ማለት እዩ። ሓያም ተልና ንስኻትኩም ትፈልጡ ትግርኛ ካባይ ንላዕሊ። ላ፣ እቲኣ ፍትሕቲ እያ ትበሃል፣ እቲኣ ሓያም ትበሃል። ሓያም፣ ኣርመላ ሰብኣያ እቲኣ ተፈትሐት ሞታ እያ። ፍትሕቲ እያ ትበሃል። ኣርመላ። ፍትሕቲ ላ ሓያም ኢና ንሕና ንብላ። ላ፣ ላ። ወላ ፍትሕቲ ተኾይና ሓያም ትበሃል። ደሓን ከነዳቕቕ ኢና። ኣብ ሓደ ተጠቓሊሉ እዩ። ላ፣ እዮም ወላ። ሓራይ፣ ኣልሙሂም ሓያም፣ እዋ። ፍትሕቲ ትኹን ሰብኣያ ሙት ይኹን ክትእዘዝ ኣለዋ። ያኒ እከለ ወዲ እከለ ይሓተኪ ኣሎ፣ እንታይ ትብሊ? ኣሃ፣ እሞ ንስኻትኩም እንታይ ኢልኩም? ኣነ ከጽንዖ እየ። እዚ ኣነ ባዕለይ ክሪኦ ኣለኒ፣ ክዛረቦ ኣለኒ። ከብላ እዚኣ በቲ ባህሊ ናይ ዓድና፣ በቲ ናይ ሸሪዓ ይፍቀዳ እዩ፣ ኣጸቢቓ ክትምርምር። ክትእዝዝ ማለት እዩ። ክትእዝዝ። እዎ። እዝዝ ምርምር። እዎ። ሰብኣይ ከ ክመጸካ ከሎ፣ ጓልካ ክሓትት፣ ሰለስተ ነገራት ሓቲቶም ሰይድና ሙሐመድ ሰለላሁ ዐለይሂ ወሰለም። من جاءكم من ترضون دينه وأمانته። ካልእ ሓዲስ ድማ ኢሎም፣ من جاءكم من ترضون دينه وخلقه። እዘን ሕጂ ሰለስተ ነገራት እየን። ያኒ ሰብ ዲን እንድሕር ደኣ መጺእኩም፣ ምስኡ ኸኣ ጠባይ ዘለዎ፣ ምስኡ ድማ ኣማነ ዘለዎ ኣመርዕዎ ኢሎም። እንታይ ፍልልይ ኣለዎ እዚ ሰለስተ እዚ ሕጂ? ዲን ዶ ኣይኮነን ኩሉ? ሕጂ ዲን ክህልዎ ክእል እዩ፣ ወዲ ሰብ ይሰግድ፣ ይጸውም፣ ላኪን ጠባዩ ቀጢን፣ ብዝኾነ በግ ይሓርቕ፣ ይዋቃዕ፣ ወይ ይፈትሕ፣ ወይ የብል፣ ምስኡ ክትናበር ኣይትኽእልን እያ ጓል ኣንስተይቲ። ሕማቕ ጠባይ ዘለዎ። ላኪን ንዓ ስተ መስተ ተልካ፣ ኣዑዙ ቢላህ እብለካ። ንዓ ምዘን ኣዋልድ ሽወያ ንዕለ ተልካ፣ ኣዑዙ ቢላህ እብለካ። ጠይብ፣ ንዓ ሓዳርካ ረኤ ጠብ ተልካዮ፣ ላ፣ ኣብ ሓዳሩ ቀጢን ትረኽቦ። ሊዛሊክ፣ ነዚኣ ፈትሕ፣ ነዚኣ ምርዓው፣ ነዚኣ ፈትሕ፣ ነዚኣ ክትክት፣ ምስዚኣ በኣስ፣ ቀጢን። ኢዘን ጠባዩ ሕማቕ እዩ። ላኪን ዲኑ ቁኑዕ እዩ። ሕጂ ኸዓ ኣማና ድማ፣ ኣማና እዚስ ኣሚን ድዩ ዘይኣሚን ከመይ ጌርካ ትፈልጥ? ሓሳዊ እንድሕር ኮይኑ፣ ወንደይ ሰባት ኣለዉ፣ ደቂ ሰባት ዝሓትዎን ዳሓሰዉ። ንሕና መሰለን ይብሉ፣ ኣይተመርዓናን ትላጊ ንሱ ምርዑ እንከሎ። ወይ ድማ ብለካ ኣነ ጽሩይ እየ፣ ወትላጊ ንሱ ኣለዎ ወሸማታት። ወሸማታት ሒዙ እንከሎ ክንደይ ተኣሽሙ። ፈቐዶ መርዓ መርዓ እዩ ዝኸይድ። ኣነ ብጀካ ካብ ገዛይ ክሳዕ ካብ መስጊደይ ንገዛይ ተደይ ኮይኑ ካልእ የብለይን። ሓሳዊ። ሓሙስ ሓሙስ መርዓ መርዓ ክሓድር ኢኻ ትረኽቦ። ያ? እዚታት ኩሉ ከዳብ እንድሕር ኮይኑ ሙሽኪላ እዩ። ከመይ ጌርካ ትፈልጥ ሓሳዊ ምዃኑ? ከድካ ትሓተሉ ብስርሑ። ስርሑ ከመይ እዩ? ስርሑ ቀጥ ብል ተኾይኑ ካብታ እዋኑ ድሕር ዘይፍለ ተረኣ ኮይኑ ኣብታ እዋኑ ይኣቱ፣ ኣብታ እዋኑ ወፅእ፣ ኣብ ስርሑ ድማ ትኽክል ተኾይኑ ብዝያዳ እቶም ዋናታት ናይ ስርሑ ሰብ እዮም ዝፈልጥዎ። ለኣኑ 8 ሰዓት ምስኦም ኮፍ ስለ ዝብል ክብሉኻ እዮም፣ እዚ ሓደ ለኽባጥ እዩ ወይ ድማ እዚ ሓደ ሙምታዝ እዩ። ኣነ ተጅርባ ኣለኒ ብዚ። ገለ ገለ ስድራ ቤት ሕተተልና ኢሎሙኒ ንሓደ። ከይደ ክሓተሉ ኣብ ስርሑ ወብዕረኽቱ ቴሌፎናት ናይ ዕረኽቱ ሃቡኒ ኢለዮም። ደዊለሎም፣ ሰላም ዓለይኩም ሰላም፣ ንስኻትኩም ዓርኩ ንፍላን ፍላን ዲኹም? እወ። መን ኢኻ ንስኻ? ሰንቢዶም። ላ ኣነ ካብ ሰበይ ስለ ዝሓተተኒ ንመርዕዎ ስለ ዘለና ክፈልጥ ደልየ፣ ሰብ እዚ ከመይ ትርእይዎ ንስኻትኩም? ወይ ንሳቶም እቶም ሸባብ ንገዛ ርእሶም ኣላሁ ኣዕለም ከመይ እዩ ዲኖም። ላኪን እዚ ምሕታት ንገዛ ርእሱ ኣብ ተኣሽሙ እዩ ዘእትዎም። ሕጂ ኢለዮም፣ እዚ ሰብ እዚ ከመይ ትርእይዎ? ወላሂ ንሕና ንፈልጦ ይሰግድ ድዩ? ወላሂ ሓንሳ ሓንሳ እሰግድ እዩ፣ ሓንሳ ሓንሳ ኣይሰግድ። ኣብ ሙሲባ ይተእትወና ይብሉኒ። ይብሎም፣ ስምዑ፣ እዚ ሰብ እዚ ንጓልካ ወይ ንሓፍትኻ መፂኡ ሓቲትካ ትህቦ ወላ ኣይትህቦን? ገሊኦም ይብሉ ወላሂ ንህቦ ንህቦ፣ ገሊኦም ድማ ይብሉ ወላሂ ኣብዚኣ ሙሲባ ይተእትወና። ስማዕ፣ ንሕና ንነግረካ ኢና፣ ላኪን ሰብ ከይትነግር፣ ንሰብ ከይተብል ይብሉኻ። ሃከዛ ትሓትት ጓልካ እንድያ ናብ ስእልካ ትድርብያ ማ ይምካን። ኣብ ስርሑ ድማ ከይደ ብለካ ኢለዮም፣ ፍላን ብፍላን ተገዲሙላ ኣሎ ንጓልና ንገሩኒ ኢለዮም። ምስቲ ሙዲር እየ ክራኸብ ዝደሊ። ከይደ ናብ ሙዲር ዓም ኢለኒ፣ أول مرة في حياتي ሓደ መፂኡ ከምዚ ገይሩ ዝሓትት። ወላሂ ከምዚ ኢለኒ፣ أول مرة في حياتي ኢሉ። ليش؟ لأن الناس تهمل፣ ክሓቱ እንከለዉ ኣይሓቱን እዮም። ጽባሕ ንግሆ ጓልካ ስቕ ኢላ ትበኪ። نسأل الله العافية والسلام። المهم ኢልኒ፣ እንታይ ክትሓትት ደሊኻ? ኣወለን ደዋሙ ከመይ እዩ? ሙምታዝ ኢልኒ። ከምዚ ሰብ እዚ ብደዋሙ ኤርትራዊ እዩ። ያኒ ሸሃዳ ሊላህ። ሽሙ ከማ ምዘከርኩ። ደዋሙ ማሻ ኣላህ ኢልኒ። ዳሕራይ ኢለ፣ ጠይብ ኣብ ስርሑ ከመይ እዩ? ስርሑ ኢልኒ፣ ሸኽ መሓመድ፣ ስርሑ ኢልኒ ብሪሊንት። ያዕኒ ካብታ መክተቡ ልቕቕ ኣይብልን እዩ። ሕሙም ድዩ ጥዑይ ኢልና ክንሓቶ እንከለና ሲ እንታይ ኢሉ ሱቕ ኢሉ ዘይዛረብ ሰብ እዚ? ሕሙም ድዩ ጥዑይ ኢልና ንዛረቦ፣ ፍልቲ ከዓ ምሳና ይዕልል ይብል፣ ንኻም ሰለጋይ ጥዑይ እዩ ኣልሓምዱሊላህ ኢልና ከዓ ንምለስ ኢልካ። إلى هذه الدرجة። ወርእዮ ኢልኒ፣ ሙካፍኣት ተደይ ኮይኑ ካልእ ንሕና ከሲብናሉ ንፈልጥን ኢና። ድቡል ኣቢለ ነቶም ስድራ ቤት ኣመርዕዎ። ንሳቶም ክንደይ ዓመት ሰሪሑ ምስኦም? 5 ዓመት። ርኢኻ? 5 ዓመት ሰሪሑ። ተቅሪር ካምል ይብል። ከምዚ ጌርካ ኢኻ ትሓትት ትሓትት ኣለካ ንጓልካ። ዳሕራይ እዚታት ምስ ወዳእካ ናይ ሸሪዓ፣ ሽዑኡ መጽእ ናይ ባህሊ። ንስኻ ኢሻራ ትህብ፣ እተን ደቂ ኣንስትዮ ብታሕቲ ብታሕቲ ኮይነን ይዛረባ። ዓይና እታ ቆልዓ ትሕተት፣ ቆልዓ ምስ ተሓተተት ድማ እቶም ሰባት ሓርዮም፣ እቶም ዝሓጽዩ ከምቲ ባህሊ ናይ ዓድና መጺኦም ደው ኢሎም፣ ጓልኩም እከለ ከምዚ ኢሎም ጠጠው ኢሎም፣ ጓልኩም ሕርያ፣ ጓል ፍላን ፍላን ንወድና ሃቡና ይበሃል። እዚ ባህሊ እዚ ሰራሓ ምን ኣጅመል ኣንዋዕ ባህሊ ናይ ዓድና። ወሸሪዓ ትድግፎ እያ ነዚ ነገር እዚ፣ ለኣን ክብረት ስለ ዝኾነ። ዳሕራይ እቲኣቶም ከዓ እንዳፈለጡ ፈልጡ እዮም ነገር። ክፈሉ፣ ከፈሉ፣ ከፈሉ። ላ፣ ኮፍ ኣይንብልና ክሳዕ ትህቡና መን ይበሃል። ሓቲትካ ንዓኻ? መን ይሓቲትልካ ንዓኻ? መን ይሓቲትካ ንዓኻ በሃል። ሽዑ በሃል፣ ከፈሉ፣ ከፈሉ። ሽዑ እቲ ተኣሽሙ ኮፍ ይብሉ ማለት እዮም። ሂብናኩም ይብጻሕኩም ይበሃል። ያ ሰላም። ኣነ እዚ ባህሊ እዚ ክተርፍ የብሉን፣ ክህሉ ኣለዎ ኩሉ ሻዕ። ለኣኑ ኣነ እኳ ከምዚ ኢለ ክዛረብ ኣይግብኣንን እዩ። ለኣኑ ሼክ ጀሚል ኣሎ፣ ኣብሽር፣ ኣብሽር። ዝያዳ ናይ ባህሊ ስለ ዝፈልጥ። ኢንሻኣላህ። ላኪን ኣነ ሸሪዓ እየ ዝነግረካ ዘለኹ። ባረከላሁ ፊክ ሼክ። ሽዑ እዚታት ምስ ተወደአ፣ ተኣሽሙ ማህሪ ይወድቃ። ዳሕራይ ድማ ማህሪ ናይ ዓድና ጽቡቕ ያ ኣኺ። ባህሊ ኣለና ክንብል። ያ ሰላም፣ ማህሪ ናይ ዓድና ድማ ውሑድ እዩ። ያዕኒ ኣብ ኤርትራ ተኾይኑ 200,000፣ 200 ብር ድዩ ወላ 200 ቅርሺ ገለ መለ እዩ ነይሩ። 60 ገለን ብር እዩ ነይሩ። 60 ገለ ምሽ? ኣነ ክውስኽ ተበልኩም ላ ኢሎም ኮርዮምለይ። ከይተባላሽወልና፣ ድሓር ምስ ሰበይትኻ ምሳኻ ምስ ከደት ድላከ ድላከ ግበራ። ያ ሰላም። 60 ገለን። እዚታት ሲ ክጠፍእ የብሉን። ሪኢኻ ምእንቲ ንኩሉ ከብሉ ጀዛኦም ላ ር ኣቦታትና ሽማግለታትና ብዝያዳ ክንሰምዕ ኢና ካብ ሓውና ጀሚል። ላኪን እዚታት ናይ ሸሪዓ ኣነ እነግረካ ኣለኹ። ሃذا هو በጋበቡ والله تعالى أعلم። طيب፣ ናብ ሸኽ መሓመድ ዓብደላ ከይደ ምእንታን ጀሚል ሕለፍ። ምእንታን ተተሓሓዘ ምስቲ ናይ ዲን ስለ ዘሎ ድሓር ናብ ጀሚል ከዓ ከይድና እቲ ኩነታት ክንሪኦ። طيب، بسم الله. ሕጂ ሸኽ መሓመድ ዓብደላ፣ ኣብዚ ግዜ እዚ እቲ ሓላፍነት ናይ ኣቦና ኣደን ወይ ናይታ ቤተሰብ ጸገም ድዩ መጺኡ ኣብኣቶም ወይ ንሳቶም ድዮም ዝሰንፉ ዘለዉ? እዚ ግዜ እቶም ኣቆልዑት ወይ ከዓ እታ ጓል ኣንጻር ናቶም ወይ ከዓ ናታ ጥራሕ ሒዛ ክትከይድ ከላስ እቲ ኣቦና ኣደን ዘለዎም ግደ ኣብቲ ቤተሰብ ድዩ ዝደክም ዘሎ? بسم الله الرحمن الرحيم. الحمد لله والصلاة والسلام على رسول الله وآله وصحبه ومن والاه. ከምቲ ዓንተ ወይ ዝበልናዮ ከጀመርና ከለና ኣብ الشرق الأوسط ዘለዉ እቲ ጉዳይ ገና ኣይተተንከፈን እዩ። ኣብዚ ደረጃ እዚ ኣይበጻሕናን። እቲ ወላዲ እታ ወላዲት ካይፈተው እቲ መርዓ ጓል ኣንስተይቲ ዳርጋ የላን ክብለካ ክእል እየ። ብጣዕሚ ፅቡቅ። እቲ ሕጂ እቲ ሽግር ዘሎ ሽግር ናይቲ ስንፍነት ናይ ኣቦን ኣደን ኣይኮነን ዘሎ፣ ግን እቲ ፅልዋ ናይቲ ሕብረተሰብ ኣትዮሞ ዘለዉ እሱ እዩ። ጀሚል እውን ብዝያዳ ከብርሃልካ ክእል በዓል ኣሜሪካ ስለ ዝኾነ እቲ ኣብቲ ሙጅተማዕ እቲ ሕብረተሰብ ኣብ በዓል ኣሜሪካ፣ ኣብ ካናዳ፣ ኣብ ኦሮባ ዘሎን ኣብ ሸርቅ ኣልኣውሰጥ ዘሎ ኣብ ኤርትራን ዘሎን ሓደ ኣይኮነን። ኣብ ዝኣመሰለ ሃገር በፂሕካ እቲ ስድራ ምዉቕ ስድራ እንድሕር ዘይኮነ፣ እንድሕር ቁርብተይ ፋሕፋሕ እንድሕር ኣሎ ኮይኑ፣ እታ ጓል ኣንስተይቲ ዝኾነ ሰብ ሒዛልካ ከምርዓዎ እየ ክትብለካ እያ ማለት እዩ። ኣብዚታት ደረጃ ክበፅሕ ይኽእል እዩ። ስለዚ ኣነ እታ መልእኽቲ ከብፅሓ ደልየ ኣለኹ፣ ስንፍነት ናይ ወለዲ ይኮነን። እቲ ሽግር ናይቲ ቦታ ኣትዮሞ ዘሎ ናቱ እዩ ምስለና፣ ኣነ ከምኡ ኮይኑ እዩ ዝስምዓኒ። ግን ኣብዚ ስዑድያ ኢልካ፣ ኣብ ኤርትራ ኢልካ፣ ኣብዚ ሃገር ዘለናዮ፣ ኣብ መስር ዘሎ ሕጂ ርኢኻ ኣለኻ፣ እቲ ጉዳይ ልክዕ ከምቲ ናይ ቀደም ዝለመድናዮ፣ እተን ደቅና ወዲ ፍላን መፂ ኣሎ ክሕፀየኪ፣ ኣቦኣን ኣዲኣን ድሕር ፈትዮምሉ ጠዋሊ እያ ትቕበሎ። ላእ ዝብላ ስኒ ዳርጋ ኣነ ሰሚዐ ኣይፈልጥን እየ። እቲ ጉዳይ ከምቲ ዘለዎ እዩ ዘሎ። ግን እንድሕር እቲ ሕብረተሰብ እንድሕር ቀይርናዮ፣ እቲ ፅልዋ ናይቲ ሃገር ዘለናዮ ይበፅሓና ስለ ዘሎ፣ እንታይ ይኸውን ኣሎ? እቲ ጉዳይ ናይ ወለዲ ይትንከፍ ኣሎ። እቲ ርእይቶ ናቶም ስኒ ዳርጋ ክንዲ እቲ ኣገዳስነት የብሉን። ሊኣኑ እታ ጓል ወይ እቲ ወዲ ኸማን ወዲኦሞ ስለ ዝመፁ፣ ንሕና ወዲእና ኢና ኢሎም ጥራሕ እስኻ ክትባርኸሎም ደኣ እምበረይ፣ ወላ ሓንቲ ትገብረሉ የብልካን። ስለዚ እቲ ሙጅተማዓትና እሱ ደኣ ኣሎ ኣሰር ዝገብረልና ዘሎ እምበረይ፣ እቲ ወላድን ወላዲትን ገና እስካብ ሕጂ ኣይተደፈሩን ኣይተተንከፉን እየ ኣነ ዝብል። ስለዚ እቲ ክብረታት ናይ ወለድስ ከምኡ እዩ ዘሎ። ብፍላይ ኣብ ሃገርና ከከም እንታይ ሽሙ እዩ። ሕጂ ኣነ ደኣ ቢለ እምበር ጀሚል ብዝያዳ እሱ ክትንትነልካ እዩ። ላኪን ኣብቲ ሸርቅ ኣልኣውሰጥ ኣብታ ሽሙ ኣነ ብለካ ኣይተተንከፈን። ከምቲ ደሎ ብክብረቱ እዩ ደሎ። ክሳብ ሕጂ እቲ ጉዳይ፣ ክሳብ ሕጂ ካብ ስድራ ቤታ ፈንፂጋ ተመርዓወትሲ ናዲራን ምምክን ትሰምዕ ትኸውን። ላኪን በጋባብ ከምታ ዝለመድናያ ከምኣ ደላ፣ በቲ ኣገባብ ከማ ናይቲ ባህልታትና ብኡ ጌርካ ኩሉ እዩ ዝካየድ ዘሎ ኢና ንብል ንሕና። ወላ ኣብ ኣዕራብ ሃገራት እውን ከምኡ ኣሎ። ኣይዋ፣ ኣይዋ፣ ከምኡ እዩ ደሎ ስጋ ሕጂ። ጠይብ፣ ኡስታዝ ጀሚል፣ ሕጂ ምናልባት ምስቲ ዘለኻዮ ዓዲ ኣራእዩና ክንርኢ ከለና፣ እዚ ንብሎ ዘለና ሕጂ ኣብ ኸሊጅ ወይ ኣብ ሃገርና ስኒ ዳርጋ ኣሎ ድዩ የለን ዝብል እውን ኣብ ስኽፍታ እዩ። ወይ ከዓ ብኻልእ ወገን ከዓ እንታይ ኣሎ መስለካ? እታ ጓል ኣንስተይቲ እቲ ዘሎ ስርዓት ንዓኣ ተኣሽሙ ስለ ዝገብራ፣ ዝሽፍና ወይ ከዓ ዝከላኸለላ፣ እቲ ናይ ወለዲ ኣብዚ ዘሎ ግደ ዓብዪ እንተኣሽሙ ክኸውን ማለት እዩ፣ ይደክም። ምክንያቱ ኣብ ትሕቲ ፅላል ናይቲ ስርዓት ስለ ዘላ ማለት እዩ። ከመይ ትሪኦ እዚ? ብፍላይ ድማ ኣባኻትኩም ከመይ ኣሎ? ምክንያቱ ናትኩም ኣሜሪካ ማለት ኣውሮፓ ኩሉ ሓደ እዩ እቲ ተኣሽሙ እሞ ከመይ ትሪኦ ንስኻ? بسم الله الرحمن الرحيم، والصلاة والسلام على رسولنا محمد صلوات الله عليه وسلم. طبعا ኩሉ ግዜ ክንዛረብ እንከለና ብዛዕባ ናይ ኤርትራ ክንብል እንከለና ማእከላይ ምስራቅ፣ ማእከላይ ምብራቅ ይኹን ኤውሮጳ ይኹን ካናዳ፣ ኣሜሪካ፣ ኩሉ ግዜ ካብ ዓድኻ ክትወፅእ እንከለኻ እቲ ናትካ ባህሊ፣ እቲ ናትካ ልምዲ ዝነበረ ብሃገር እንዳተቐየረ እዩ ዝኸይድ። ሕጂ ከምዚ ዝበልዎ شيوخنا الكرام الشيخ برهان سعيد والشيخ محمد عبد الله ኣብ ሃገርና እንተርኢናዮ ገና እቲ ናይ መገዲ ናይ ዲን ይኹን ባህልን ጠባይን ዝነበረ ናይ ኣቦታትና ብዙሕ ተቐይሩ ክትብሎ ኣይትኽእልን ኢኻ። ከምኡ እዩ ዘሎ። ምናልባሽ ሓደ ሓደ ሕልፍ ኢሉ ክትርኢ ትኽእል፣ እቲ መንግስቲ ነተን ደቂ ኣንስትዮ ከም መሰል ኣምሲሉ መሰልክን እዩ ከምዚ ክትገብራ፣ መሰልክን እዩ ከምዚ ክትገብራ ይብለን ማለት እዩ። ንዕኡ እቲ መንግስቲ ክቕይሮ ኣይከኣለን ደኣ እምበር ኣብቲ ሕጊ ናይ ኮንስቲቱሽን ናይ 1997 ዓመተ ምህረት እታ ለጅና ነቲ ቅዋም ክትነድፍ ኢላ ዝወፀት ሽማግለ الله يرحمه دكتور طه محمد نور منهم ودكتور በረኸት ካብቶም ቀንዲ ዝነበሩ ማለት እዩ። ኣብኡ ኣብቲ ሕጊ ክነድፍዎ እንከለዉ ነቲ ቅዋም ማለት እዩ፣ ዶክተር በረኸት እንታይ ኢሉ? እቲ ናይ እስላማዊ ብሸርዕያ ዝኸይድ ዝነበረ ንዝመጽእ ዘሎሲ ብናይ ሲቪላዊ ዓይነት ክቕየር ኣለዎ ኢሉ ሓሳብ ኣቕሪቡ። ተረዲካ? መገዲ ሸርዕ ከምታ ዝበልዋ እዮም ሕጂ። እታ መገዲ ናይ ዲን قال الله وقال الرسول እያ። ንዓኣ ንኽትቅየር ግን ብሲቪካዊ ክበሃል እንከሎ እታ ጓል ኣንስተይቲ ክትምርዓው፣ ክትሕፀ፣ ክትምርዓው፣ ክትፍታሕ፣ ሚራስ ናይ ገዛ ኩሉ ብዲን ዝኸይድ ቁርኣን ወሱና ገዲፉ ንቤት ፍርዲ ማዘጋጃ ቤት ክኸይድ፣ ማለት እዩ። ቤት ፍርዲ ክኸይድ ማለት ወይ እዩ። ብማዘጋጃ ቤት፣ እዎ። እዎ፣ ቤት ፍርዲ ኸይድካ በቲ ናይ ጠሪቃ ዕልማንያ እዎ። ብኡ ንክኸዱ እዩ ነይሩ። ሕጂ ዶክተር በረኸት ከምፅኦ ከሎ እዚ ዶክተር በረኸት ኣይኮነን ኣምፂእዎ፣ ካብ ላዕሊ ዝመፀ ካብ መሪሕነት እዩ። ነቲ ቅዋም ክትነድፉ ከለኹም እዚ ነገር እዚ ክቕየር ኢሎም እዮም። ወቲ ሃደፍ ዝነበረ ከዓኒ ነቲ ናይ እስላም ሸርዕ ማለት እዩ። ሕጂ በዓል ዶክተር ጣሃ መሓመድ ኑር ኣላህ ይርሓሙ ብዘበን ጥልያን፣ ብዘበን እንግሊዝ፣ ብዘበን ሃይለ ስላሴ፣ ብዘበን መንግስቱ ሃይለ ማርያም ከምኣ ዝበለ ሕጊ ይነበረን። እታ ሸርዕ ሲ ግደፍዋ ዝብል ኣይነበረን። ሙፍቲ ነይሩ፣ መሓክም ሸርዕያ ነይሩ፣ ብኡ እዩ ዝኸይድ። ሕጂ ንዓ ንክትቅየር እያ እታ ቀንዲ ነገር ማለት እዩ። ላኪን ኣብኣ ዝነበሩ ሽማግለታት ኩሎም እቶም እስላም ኢሎም እዛ ነገር እዚኣ ትብላ ዘለኻ ዶክተር በረኸት ኢሎሞ፣ ከምኣ ኢልኩም ተቕኒን ጌርኩም ሕጊ ጌርኩም እንተ ተቐዋም ኣእቲኹማ ንሕና ኣይንፈልጠኩም ኣይትፈልጡና። እታ ኣኼባ ፋሕ ኢላ በዛ መውድዑ እዚኣ ድሕሪ ክልተ መዓልቲ ካልኣይ ኣኼባ ምስ ገበሩ ገዲፍና ኣለና ኢሎም። በቲ መገዲ ትኸድዎ ዝነበርኩም ብኡ ኺዱ። ስለዚ እቲ መንግስቲ ከም መሰል ናይታ ጓል ኣንስተይቲ ገይሩ ነታ መገዲ ሸርዕ እዩ ከጥፍእ ደልዩ ነይሩ። ወላኪን ኣሰብኡት ተረኺቦም እቶም ሽማግለታት ኣብኡ ዝነበሩ ስለ ተዛረቡ እታ ነገር ነውዐን ማ ኣብ ፍርሓት ኣትያ። እቲ ሽማግለ ፋሕ እንተኢሉ ከይዶም ነቶም ዓበይቲ ሽዑ ድማ ኣብ መጀመርያ ናጽነት ስለ ዝነበረ 97 ማለት እዩ። እቶም እስላም ኖ ኣብ ሸርዕ እንተመጺኦም ከዓኒ ሓደ ሰብ ዝቕበሎም ኣይነበረን ማለት እዩ። ሽዑ ሓደሽቲ ስለ ዝነበሩ እዩ። ስለዚ ብሓጺሩ እንታይ ማለት እዩ? ሕጂ እቲ መገዲ ዘሎ ከምቲ ሼኽ መሓመድ ዓብደላ ዝበሎ ከምቲ ናይ ባህሊ ናትና እንታይ መስለካ? ውርሻ ናይ ኣቦታትካን ናይ ኣባሓጎታትካን ኣብ ዓድኻ ከለኻ ጥራይ ኢኻ ትወራረሶ። ኣባሓጎይ፣ ኣቦይ፣ ኣነ፣ ደቀይ። ምኽንያቱ ስልስላ እዩ፣ ሰንሰለታዊ ባህሊ ስለ ዝኾነ ብኡ ኢኻ ትኸይድ ማለት እዩ። ሕጂ በጋ ክንመጽእ ከለና ኣብ ሸርቅ ኣውሰጥ ንመጽእ። መሰለን ስዑድያ ኢሉ ኣብ ስዑድያ ካብ ጅዳ ነስመራ 50 ደቂቃ እያ፣ ወላ 50 ደቂቃ እያ። ስለዚ እንታይ እዩ ዘርእየካ? ኣወለን ኣብ በዓል ስዑድያ ክትወፅእ ከለኻ እቲ ባህልን ልምድን ዝነበረ ኣብ ኤሪትራ ንዕኡ ሒዞም እዮም ከይዶም ንበዓል ስዑድያ። ንዕኡ ሒዞም ስለ ዝኸዱ ኣቦታት ዝነበሩ ደቆም ወሊዶም ደቂ ደቆም ሕጂ ክሪእዎም እንከለዉ እቲ ባህሊ ናይ ዓዲ ዝነበረ ልክዑ እኮ 100 ካብ 100 ከምቲ ናይ ኣስመራ ከምቲ ናይ ኤርትራ እንተዘይነበረ ላኪን ብዙሕ ካብቲ ባህሊ ኣይለቐቐን ኣሎ ሒዞም ኣለዉ። ካብ ባህሊ ጥራይ ዘይኮነ ከማን ጠሪቃ ሸርዕየ ንዝዋጅ ጓል ኣንስተይቲ ኣብ ስዑድያ 18 ዓመት ኣኺለ እየ ድልየተይ ክመርፅ እየ ድልየተይ ገለ ከምኡ ትብል ዳርጋ እሶም ካባይ ንላዕሊ ፈልጥዎ የለን ከምኡ ኣይተርእየን ማለት እዩ። ሕጂ በጋ ዘሎ እቲ ነገር እንታይ እዩ? ካብቲ ክላዊ ናይ ሃገርካ ወፂእካ ካብቶም ናይ ጎረባብቲ ብሸርዕ ዝኸዱ ዘለዉ ካብኡ ወፂእካ ናብ ካሊእ ሃገር ክትሰግር ከለኻ ዝብል ሕቶ ሕጂ ኣብዚ ክንመፅእ እንከለና በዓል ኣሜሪካን ኤውሮጳን ገለን ማለት እዩ። እዋ ናቱ ነገረና። ሕጂ በጋ ናይ ኣብኡ ክትከይድ እንከለኻ ጥራይ ናይ መርዓ ደይኮነ እቲ ባህሊ እንዳሃሰሰ እንዳተቐየረ እዩ ዝኸይድ። ቆልዓ 8 ሰዓት ቤት ትምህርቲ ይውዕል። ኣብቲ ቤት ትምህርቲ ዘምህርዎ ልክዕ ከምቲ ብስዑድያ ዘምህሮ ኤርትራ ዘምህሮ ኣይኮነን። ስለዚ 8 ሰዓት 7 ሰዓት ኣብ ቤት ትምህርቲ በፂሑ ክመፅእ እንከሎ በቲ ባህሊ ናይቲ ዓዲ ስለ ዝትንከፍ ሕጊ ናይቲ ዓዲ 18 ዓመት ክትከውን ከላ ክትወፅእ መሰል ኣለዋ ብል ተረዲካ። ወቶም ንፉስ ድዒፋ ዘለዎን ደቂ ኣንስትዮ ኣነ 18 ኣኺለ እየ ክወፅእ እየ ክትብለካ ትኽእል እያ። ብሕጊ ናይቲ ዓዲ ክትትንክፍ ኣይትኽእልን ኢኻ። እንተገለልካ ተዛሪብካያ ንሄርካ ፖሊስ ጠርዓልካ። ናይ ኣሜሪካ ክዛረብ ሕጂ ግን ካብቲ ዝገርመካ ኣብ ኣሜሪካ ሕጂ እውን እቲ እስላማይ ኣብኡ ዘሎ ብዛዕባ ናይ ኤርትራ ክንዛረብ እንተኮይንና ከምኡታት ብዙሕ የለን። ብዙሓት ደቂ ኣንስትዮ ኣስላም 18 ዓመት ኣኺልና ኢና ገዛ ክንወፅእ ኢለን ብሓይሊ ዝወፃ የለዋ። ውሑድ ቁፅሪ እዩ። ስለዚ ንዝመፅእ ዘሎ ሕጂ ዘሎ እንታይ እዩ እቲ ሙሲባ፣ ከመይ ጌርና ኢና እቲ መርዓታት ንገብሮ? ጠሪቅ ሸርዕ መገዲ ኣሎ እንተ ዝበሎ ከማይ ኣደላ ሕጂ። ሕጂ ንምሳሌ ንካሊእ ዲኑ ካሊእ ዲን ዘለዎ ሰብ ክምርዓዋ እንተደልየን ሕጂ ምን ኣሕደ ልመሳጅድ ማለት እዩ ዳር ልሂጅራ ክንብል እንከለና እቲ ዝዓበየ መስጊድ ዘለዎ ኣብ ዋሽንግቶን ቨርጂኒያ ዝዓበየ መስጊድ እዩ። ኣነ ናብኡ ከም ኣማኻሪ ኣድቫይዘሪ ቦርድ ሜምበር ኮይነ ንሓደ 5 ዓመት ሰሪሐ ነይረ። ሕጂ እቶም መሳጅድ እንታይ እዩ ወላ ክስታናይ ክትምርዓው ኢላ እንተምፂኣትልካ፣ ወላ ሓንቲ የብሉን ክምስልም ኣለዎ ይበሃል። ኸላስ እሞ እንታይ እየ ክብል ሸሃዳ ይኸይድ ሽዑ እንታ ዝበላ ሸኽ ብርሃን ኣሽሃዱ ኣን ላ እዚኣ ይገብራ ኢሉ ኣሽሃዱ ኣን ላ ኢላሃ ኢለላህ ኢሉ ሰላም ዓለይኩም መርዓው وخلاص بعد يومين ثلاثة أيام تشوفوا في حالته القديمة። ስለዚ ሕጂ ዳር ሂጅራ እንታይ ገይሮም ሰና ካምላ እቲ ሰብ እቲ ዲን ክመሃር ኣለዎ ናይ ሓቂ ሰባት ናቱ ናይ ዲን ከመይ ከም ምዃኑ ንዓመት ይረአ ምስ መሰኻኽር ሽዑ እንታይ ከም ዘቐበለ ካብ ቁርኣን ይኹን ካብ ሓዲስ ይኹን ካብ ገለ ይኹን እቲ ድልየት ናቱ ንኽርእዩ ከምኡ ገይሮም ማለት ተቕኒ። ላኪን ኣለዋ ዶ ተኢልና ድማኒ ዝተመርዓዋ ኣለዋ፣ ካሊእ ዲን ተመርዓዋ ኣለዋ። ላኪን ዓደድ ናተን ብዙሕ ኣይኮነን። ደቂ ኣንስትዮ እውን ዝተመርዓዋ ኣለዋ፣ ንእስላማይ ዝተመርዓዋ ክስታን ዝነበራ ኣብአን ከም ይሓይሽ፣ ኣብአን ይሓይሽ እቲ ዲን። ካብ መጀመርያ ሸሃዳ ክገብራ ከለዋ ሰና ሰነቴን መሳጅድ እንዳተመለሳ ስለ ዝተምሃራ ቁሩብ እንታይ ይበሃል ኣለወን፣ ሰባት ኣለወን፣ ናተን ፅቡቕ መርገፂ ኣለወን ማለት እዩ። ስለዚ ሕጂ ካብ ሃገር ናብ ሃገር ክትከይድ እቲ ባህሊ ስለ ዝቕየር እቲ መፂኡ ዘሎ ኣብ ናይ ኤርትራውያን ክንርኢ እንከለና ናይ ኤውሮጳ ስለ ዘይነበርኩ ክዛረብ ብዙሕ ኣይደሊን። 100 ካብ 100 ከም ናይ ኤርትራ እዩ ከይንብሎ ወይ 80 ካብ 100 ከም ናይ ማእከላይ ምስራቅ እዩ ከይንብሎ ጉድል ዝበለ እዩ። እዚታት ኣሎ ግን ስጋ ሕጂ እውን ኣፀቢቑ ኣፀቢቑ ፀቢቑ ይተተንከፈን ኣሎ። እቲ ናይ ዲን ቁሩብ ሒዞሞ ኣለዉ ማለት እዩ። ላኪን ዘሎ ተፍርሕ እንታይ እዩ ሕጂ እቲ ዝመፅእ ዘሎ ወለዶ ኸኒ ከመይ ክኸውን እዩ እዩ ዘሎ። ኣነ ንሼክ ተዛሪበ እሱ ክዛረበና እዩ። እቲ ከይፍየት ዝዋጅ الإسلامي ሕጂ ዘለና ንሕና እቲ መሽከላ እንታይ እዩ? ኣብ ኣስመራ፣ ኣብ ስዑድያ፣ ኣብ ኣሜሪካ እቲ መርዓ ክንሪኦ ከለና ጠሪቃ ናቱ ልክዕ እቲ ስዑድያ ዝግበር ዝነበረ ኣብ ኣሜሪካ ኩሉ እዩ ዝገብር። መሳሪፉ واختلاط بين المرأة والراجل ወቲ ማለት طريقة الزواج ከማን ክገብርኦ እንከለዋ ኣበይ እየ ዘለኹ ኢኻ ትብል ማለት እዩ። ረብና ይስቱር። ስለዚ ሕጂ ሶም ብሸርዐን ክገልፁልና ጠሪቃ ኢስላሚያ መርዓሲ እንታይ ኢልኩም? ምክንያቱም ሓደ መርዓ 30 40 ኣልፍ ተጥፍእ እንተኮይንካ ሓደ ወዳሕራይ ከዓኒ المرأة والراجل ብሓንሳብ ኮይኖም ሙዚቃናታት ኣምፂኦም ስጋዕ ሰዓት 2 3 ዘየምስዩ እንተኮይኖም እዚ ሸርዐን وهم أعلم ብዩ غير مقبول። ምክንያቱ ሓደ ግዜ ክነግር ሸባብ ሒዘዮም መስጊድ ይሓድር ነይረ ሓደ ሓደ ግዜ። ሕጂ ሓደ ካብቶም ሸባብ እንታይ ኢልኒ፣ "Uncle, we want to make a party" ኢልኒ፣ ሓፍላ ክንገብር ደሊና ኢልኒ። ደቅና እዮም፣ ደቂ 13፣ 14፣ 15፣ ሓደ قبل 13፣ 14 ولا 15 سنة እዩ። ኢለዮ፣ "ما فيها مشكلة" ኢለዮ። "ايش نوع من حفلة؟" ኢለዮ። "እንታይ ዓይነት ፓርቲ ክትገብሩ ዘለኹም?" እተን ምሳና ዘለዋ ቁርኣን ገለ መለታት ዘለዋ ኣዋልድ ብሓንሳብ ጌርናሲ ምስአን ከምዚ ፓርቲ ክንገብር ኢልኒ። ምስአን ደቂ ኣንስትዮ፣ ስብሓንላ፣ ንስኹም፣ ኣላህ ይርሓሙ ሼክ መሓመድ ኑር ኬክያ ዝበሃል ነይሩ። እሱ እዩ ዲን ኣምሂርዎም። ደረስ يمكن أكثر من 300 ደቅና ቁርኣን ኣምሂርዎም እዩ። ኣላህ ይርሓሙ። ኣብ ኣሜሪካ ምንዎ? ኣብ ኣሜሪካ يوم السبت ወይ الأحد ነይሩ ቅድም፣ ዳሕራይ يوم الأحد ክልተ ክላስ ኣሎ። ኣጅያል ናትና ኩሎም ኣብኣ ዘይተማሃረ ቁርኣን ቆልዓ የለና ኣብ ኣሜሪካ። ማሻ ኣላህ። ኣላህ ይርሓሙ፣ ይሕሰን ዓለይህ እንሻኣላህ። ሕጂ ከምኡ ምስ በለኒ ኣነ ተፋጅየ፣ ለይቲ እዩ ሰዓት 1ን ፈረቓን ገለ ኸውን ኣብ መስጊድ እዩ፣ ኣብኡ ሓዲርና። ሕጂ ብለኒ ኣለኹስ እንታይ ፓርቲ? ኣነ ንበይንኹም ገለ ሓፍላ ተበልኩም እንታይ ዓይነት ሓፍላ ክብለካ እየ ሓሲበ። ላኪን እተን ኣዋልድ እንተመፂአንስ እንታይ እዩ ገለ ምንታይ? ወላ ሓንቲ ኢልኒ፣ በስ ሙሲቃ ኣሜሪካ ናይ ሙሲቃ ኣምሪክያ ጌርናሲ ከምዚ፣ ከምዚ፣ ከምዚ ክንገብር ምስአን ኢልኒ። እሞ ኢለዮም፣ ንስኻ ቁርኣን ሼክ መሓመድ ኑር የምህረኩም ኣሎ ኢለዮም። ቁሩብ ዲን ትፈልጡ ኢኹም። እዚ መርዓ ከምዚ ጌርካ ምግባርሲ ሓላል መስለኩም ገለ ብሎም ኣለኹ። ሕጂ እንታይ ኢሎምኒ፣ ኣብ መጨረሽታ ምስ ረእኽዎም ክስሕቁ ገለ ምስ ረእኽዎም እዚኣ ኢና ኣለዋ ኢለ ተሓተትክዎም። ሽዑ እንታይ ኢሎምኒ፣ "እሞሳ ሓራም እንተኮይና" ኢልኒ፣ "እስኹም ደኣ ምስ ኣዴታትና ንምንታይ ትስዕስዑ?" ኢልኒ። ኣብ ግዜ መርዓ ማለት እዩ፣ እዚ መርዓታት ዝግበር። እወ፣ ንምንታይ ሲ ምስ ኣዴታትና ንስኹም ትስዕስዑ? الفرق ኢልኒ፣ በቲ ብእንግሊሽ ደርፊ ክንገብር ኢና፣ በቲ ድማ ብትግርኛ ትስዕስዑ ኣለኹም፣ ንሕማ ተሳዕስዓናስ ንምንታይ እያ ኢልኒ፣ ወላሂ። ሕጂ ከምኣ ምስ በለኒ፣ ኣነ ኢልኒ፣ "ኣንክል ንዓኻ ኣይኮንኩን" ኢልኒ፣ "ንስኻ መርዓ እክትላጥ ኣይትኸይድን ኢኻ" ኢልኒ፣ "ንዓኻ ፐርሰናል ኣይኮነን" ኢልኒ። ላኪን ኢልኒ፣ "እዚኣ ሓራም እንተኮይና እዚኣ ሓራም" ኢልኒ። ወይ ኩላትና ንግደፎ ወይ ኩላትና ንግበር። እወ፣ ሕጂ እሶም ክገብርዎ ኣይኮኑን ዝሓቱ ዘለዉ እኮ። ናይ ብሓቂ እዋ። ንዓ ተፍሲር የሎምላ እዮም። ከምኣ ኢሎም ክሓትኑ እሞ ካብቶም ዓበይቲ ዝመሃርዎ። ከምኡ ማለት እዩ። እዚኣ ዓባይ ትምህርቲ እያ። ሕጂ እዚኣ ዓባይ ጉዳይ እያ። ዓባይ ትምህርቲ እያ። ብፍላይ ከመይ ጌርና ኢና ክትሰርዕ على أساس إنه أعطيهم فرصة للشيوخ። ባረከላሁ ፊክ ኡስታዝ ጀሚል። እዛ ጉዳይ እዚኣ ብጣዕሚ ሓደ እንተኣሽሙ ጌርና ክግበር ዝግብኦ እዩ። ከመይ ጌርካ መርዓ ግበር ገለ ዝብል ኣልዒልናዮ እውን ነርና። ምናልባት ምሳና ሙዳኸላ ኣሎ፣ ቴሌፎን ክንፅበ ኢና። ሕጂ ኣትዮም ፀኒሖም። ኮንትሮል ኣሎ ምሳና። السلام عليكم ورحمة الله وبركاته أستاذة جوهرة محمد. السلام عليكم ورحمة الله. أهلا. السلام عليكم ورحمة الله وبركاته. وعليكم السلام ورحمة الله وبركاته. أستاذة جوهرة، ከመይ ትኾኒ? ከመይ ኣለኺ? حياك الله. الحمد لله، ما شاء الله، تبارك الله. الله يسلمك. إن شاء الله مداخلة እስኪ እተዊ ኣብዚ ጉዳይ ከመይ ትርእዮ እዚ ክትሰምዕዮ ጸኒሕኪ ትኾኒ። بارك الله فيك. መጀመርያ أنا حابة أرحب أيا جميل، أستاذ جميل، ما شاء الله، منور قناة سلام. بارك الله فيك. ቀጺለ ድማኒ እዚ ናብዚ ሰላም ቲቪ ተምጽኦ برامج، ما شاء الله عليكم، بارك الله فيكم ሸኽ ብርሃን፣ ከምኡ እውን ኣቡ ዓብደልሃዲ፣ الله يحفظكم። እታ ሕቶ ዝበልካያ ናይ ዓንተወያ፣ ክቡር ሓወይ ኣደም ትኹን፣ እቶም ቤተሰብ ናይ ኣብዚ ኤውሮጳ ዘለዉ ይሓምቁ ድዮም ዘለዉ ወላ እንታይ እዮም ገለ? ስብሓንላህ፣ ናይ ሕምቀት ኣይመስለንን፣ ግን ኣነ ከምቲ ዝሪኦ ከመይ ይመስለካ፣ እቲ ባህላዊ ዓይነት መርዓ ዝግበር ኣገባብ ብጣዕሚ ደስ ይብለካ እዩ። ዋላ እዞም ንኣሽቱ እውን متمسكين بهذا الشيء يعني። ግን ኣብኡ ከሎ ድማኒ እቲ እቲ ሰብ ኣብቲ ገዛ ከመይ ዓይነት መርዓ ኢኻ ትደሊ ኢልካ ምስ ደቅኻ ክትዕልል እንከለኻ ካብ ብንእሽቶኦም ካብ ስጋዕ ዝግብዙ ኣብ ሓንጎሎም እዮም ዘጽንሕዎ። ንሓንሳእ ይብሉኻ ንሕና ከምዚ ኢና ንደሊ፣ ከምዚ ኢና ንደሊ፣ ግን እቲ እንታይ እዩ ድልየቶም? من ترضون دينه وخلقه። ሕጂ እቶም ህዝቢ ኣብ ካልእ ዓዲ ክኸውን ከሎ ምናልባሽ እቲ ናይ ቤተሰብ እዚ መፂእ ከሎ ክስቶ መፂእ ከሎ ክብሎም ከለዎ ቀልጢፈን ይቕበልኦ። ንሓንሳእ ምናልባሽ ካብ ካልእ ዓይነት ቾይስ ይምክን የብለንን ወይ ከማን ኻላስ ከምኡ ኢለን ስለ ዝዓበያ ናተተን እንታይ ዝበሃል ኣለወን ማለት እዩ። ኣብዚ ግን መብዛሕተን ናታተን ሓሳብ ኮምፕሊትሊ እዩ ዘለወን። ከም ንሕና ንሓስቦ ንደቅናን እሰን ዝሓስብኦ ንነብሰንን በበይኑ እዩ። ትሰምዑኒ ኣለኹም? እዋ፣ ሰምዑኒ እዋ፣ ንሰምዓክ ኣለና። እዋ። እዋኒ። So ሕጂ እንታይ ኣነ ከመይ እየ ዝሪኦ? ስብሓንላህ፣ ንሕና ፍላን ወዲ ፍላን ኣለዎ፣ ማሻኣላህ፣ ትምህርቱን ገለመሊኡን ንሕና ኣብ ዓይንና ፅቡቅ እዩ ዘሎ። እዚ ንጓልካስ ትምነ ኢኻ ከምኡ ፅቡቅ ስርሑ ገለ ትብል እሞኒ ዳሕራይ ኣብቲ ናይ ምስምማዕ ምስኣተን ኣይሰማምዑን። ሕጂ እሳተን ካልእ ኣረኣእያ እዩ ዘለወን። እሳተን እቲ ሕቶታት ሒዘንኦ ዝቐርባ ናብቶም ኣሕዋት ከማኒ ንበይኑ እዩ። ሕጂ እንታይ ይኸውን? ንሰን ንዓኣተን ዝሰማማዕ እየን ኣምፂአን ደብላልካ፣ ደምፅኣልካ ማለት እዩ። እስኻ ከዓኒ ካብቲ ሕግኻ ክወፃ የብለንን። እስኻ ትዛረበን ድማኒ እስኻ ትሪኦ ኣበር እንድዕር ኣለዎ ነቲ ሰብ ነጊርካ ነቶም ደቅኻ ከተስምዖም እዩ ዝግባእ። ግን ኣለዉ ድማ ሓደ ሓደ ኣይግድሸናን እዩ፣ እዚኣ ደሊናያ ኢና፣ ደሊናያ ኢና ኢለን ዝኣትዋ ኣለዋ፣ ዝውፈቓ ኣለዋ ድማ ዘይውፈቓ። ግን ከምዚ ዝበልኩሞ ፍዕለን እቲ ሕምቀት ናይ ፋሚሊ ኣይኮነን፣ ግን እቲ ሲትዌሽን እዩ። ከምዚ ኣቡ ዓብድልሃዲ ዝበሎ እቲ ፅልዋ ናይቲ ዓዲ እዩ ከምኡ ዝገብረካ። ስብሓንላህ፣ ያኒ እዚኣ መውዱዕ እዚኣ እኳ ኣብ ካልእ ገዛ ከማኒ ሕጂ ንዛተየላ ጀሚርና ኣለና። ኣብቲ ናይ ደቅና ክንሰትሮም ኢልና ዲና ንመርዖም ዘለና። ንሓንሳእ ድማኒ ላ ኢልካያ እኳኒ ባዕላ ብድልየታ እውን ናብ ካልእ ስለ ክትከይድ ትኽእል። ኣሕሰን በቲ ግቡእ ጌርካ እንዳመዓድካ ንጓልካ ንክትህባ ከምኡ ያኒ ይሓይሽ ማለት እዩ። فما أبغى أطول عليكم، بس ክሰምዐኩም ፀኒሐ፣ ማሻኣላህ። جزاكم الله خيرا። እዚ መውዱዕ ኡስታዛ እዚ ጆሃራ፣ ዓቢ መውዱዕ እዩ። ኡስታዛ ጆሃራ፣ እንሻኣላህ ሓሳብ ክጥራሕ ትብ ዘይኮነ ክንሓተኪ ኢና እውን ንሕና፣ ምናልባት ካብዚ ምስቲ ጉዳይ ማለት እዩ። እንታይ እዚ ከዓ ሓደ ሓደ ጌጋ እውን ኣሎ። ንኣብነት ሕጂ ሓንቲ ጓል ኣንስተይቲ 18 መሊአ ኮይነ ኢላ ክትወፅእ ከላ ካብ ገዝኣ፣ እሞ ከዓ ካልእ ሰብ ሒዛትልካ ክትመፅእ እንከላ ኣብ ሃይማኖቱ ኣብቲ ኣፈታትሓ እውን ጌጋታት ኣሎ መስለኒ። ኣፈታትሓ ነዚ ጉዳይ እዚ ሓደ ፀገም መፂእካ ስኒ ነቲ ፀገም መሊስካ ኣብ ምፍታሕ እውን ካልኣይ ጌጋ እንድሕር ወሲኽካ ንሳ እውን ምናልባት ናብ ካልእ እውን ከተዘንብል ትኽእል እያ። ስለዚ እዚ ጉዳይ ከመይ ትፈትሖ? ብፍላይ ከምዚ ክርከብ ከሎ ካብ ካልእ ሓንቲ ሃይማኖት ነገር ሒዛትልካ ትመፅእ ከላ። ሓንቲ ነገር ከብርሃ ዝደሊ፣ ኣብዚ ኤሮጳ ተቐሚጥና ማለት ናቲ ናታቶም ሕጊ ተኸቲልና ንኸይድ ኣይኮነን። 18 ምስ ኣኸላ ወፃኤን ዝበሃል ዘረባ እዚ I don't know፣ ብጣዕሚ ውሑድ እዩ ዝወፀ ካብ ገዛ። ኣነ ኣይፈልጥን እየ ኣነ ብነፍሰይ። ትምህርቲ ክመሃራ ኢለን ዩኒቨርሲቲ ዓዲ ይቕይራ ክእላ እየን። I'm listening፣ ድምፀይ ይሰምዑ ኣለኹም? ያ፣ so ክመሃራ ይወፃ፣ ወፃእ ለንደን ይኸዳ። እቲ ዩኒቨርሲቲ ናተን ስለ ዝኾነ ንበይነን ተማሂረን ወዲአን 3 ዓመት እዩ 4 ዓመት ድማኒ ይምለሳ። ግን ኣብዚ ድማ እንዳኸዳ እንዳመፃ እዩ። ግን ኮምፕሊትሊ ኣነስ 18 ኣኺለ እሞ ገዛይ ክፈሊ እየ ዝበሃል ዘረባ እዚ ብጣዕሚ ውሑድ እዩ። ብዙሓት ሰባት እዮም ከምኡ ዝብሉ። 18 ምስ ኣኸላ ደገ ወፃእ፣ ደገ ዝበሃል ሓደ ምናልባሽ እምበረይ ኣነ ኣይፈልጥን እየ ደገ ዝወፃ። ኩላቶም ዋላ ስጋዕ ክንደይ ዓመታት ዝኾና ኣብ ገዛ እየን ዝቕመጣ። ዋላ ተወዲአን ትምህርተን ከማነይ ምስ ስድረአን እየን ዝቕመጣ። ንበይነይ ገዛ ዝበሃል ነገር የለን ያኒ። ስብሓንላህ። ዳሕራይ እንተ ደኣኒ ብኸምኡ ተፋሊጣ መፂኣ ድማኒ ከምቲ ኣገባብ ገይራ ነቶም ስድራኣ ተርእዮም። እንታይ ኣላ ሽግር መስለካ? እቲ ተሰማሚዑ ሰብ እዚ ይደልዮ ኢለን ያኒ ይምርዓዉ። ግን ብሓንሳእ ክነብሩ ክጅምሩ ከለዉ ስለ ልሳዕ እቲ ናይ መርዓ ነገር ኣይርድኦምን እዩ ዘሎ። እንታይ ማለት እዩ መርዓሲ? እቲ መጀመርያ እንታይ እዩ መርዓ ሰብ ክርዳእ ኣለዎ። ማለት መርዓ ማለት መስኡልያ፣ ሓዳር፣ ቆልዓ ክመፅእ፣ ኩሉ እዚታት እዩ ዘሎ። ሕጂ ንሳቶም መርዓ ተመርዕዮም ብሓደ ብክልተ ብዘረባ ይሂን ምሂን ስለ ዘይበሃሉ ኻላስ ኣይተሰማማዕናን ይብሉኻ። ዳሕራይ ኣብ ዓበይቲ ኣየእትዉን እዮም። ኣብኡ ከሎ ኻላስ ፈቲሕዋ ገዝኣ ትመፅእ። That's it, finish. ያኒ ጠይብ፣ እንታይ ተሰማማዕና እንዳ እዚ ኩሉ ተሰማሚዕናልኩም ዲኹም ገዲድኩም ሰብ ኣቢልኩም? ዳሕራይ ከምዚ ክግበር ከሎ ኣለዉ ከማን ከመይ ደኣ መሰለ ዓብዪ መርዓ ይግበር፣ ክንደይ ኣሽሓት ኣጥፊእካ፣ ዳሕራይ ወርሒ ገለ ከይመልኡ ከለዉ ኣይተሰማማዕናን። እሞ ሰብ ደይተእትዉ፣ እዚ ሽማግለ ምእታው ንስድራ ምንጋር ኣይፈልጥዎን እዮም። ስብሓንላህ፣ እሶም ንዓኦም በቲ ንዓቶም ድምችዎም፣ ንዓኣቶም ደስ ድብሎም በቲ ሓንጎሎም ስለ ዝኸዱ እዩ። ግን እዚ ድማኒ ካብቲ ቤተሰብ ድማኒ መስኡልያ ኣለዎ። ያኒ ዳኢመን ናብቲ ስድራ ንዓኣቶም እውን መስኡልያ ኣለዎም። ካብ መጀመሪኡ ገለ ነገር ክኸውን ከሎ ከምዚ ክትገብር ኣለካ። ስፔሻሊ ናይ መርዓ ቁሩብ ካውንስሊንግ ክወሃቦም ኣለዎ። ስለ ግን ኤኒወይ፣ እዚ መውዱዕ እዚ እኳኒ ብ45 ደቂቕ ዝውዳእ ኣይኮነን። ከም ብሓድሽ መሊስኩም ከማን ኔክስት ዊክ ትኸውን፣ ዋላ ወርሒ ከማን ተሂብኩሞ ብዙሕ ብዙሕ እዩ ዘሎ ተሰልሱላት ጌርኩም ክትዘራረቡሉ ክትዛተይሉ፣ ወላሂ ኣነ ከምኡ ይላበወኩም ማለት እዩ። እቲ ኩሉ ነገራት ዝኸውን ዘሎ ምጥፋእቲ ዘሎ ናይ ንኽትሰትር ደቅኻ ዲኻ ትምርዖም ዘለኻ ወይስ ስቕ ኢልካ ንባህለላ ምግባር ተብዚር ምግባር እዩ? I don't know፣ እንሻኣላህ መሊሰልካ ክኸውን ኣደም ሶንሃይ። الله فيك، جزاك الله خيرا. ብጣዕሚ ነመስግነኪ ኡስታዝ ጀውሃራ። ኡስታዝ ጀሚል፣ ምናልባት ኣብዚ ሓሳብ ሼኻ ጀውሃራ፣ ባረከላህ ፊኪ፣ ጀዛክላህ ኸይር፣ እንሻኣላህ። ኣደ ወንበርና። ኣይለመድኩዋን እየ ዘለኹ። እቲ ዝበለቶ ሓቂ እዩ። ከምቲ ዓንተቦይ ዝበልክዋ፣ ኣብ ዓድና ተጥቢቕ ናይ ሸርዕ መገዲ ወቲ ጽቡቕ ባህሊ፣ እቲ ባህሊ ክንፈልዮ ምእንቲ፣ ጽቡቕ ሕማቕ ኣሎ። ጽቡቕ ባህሊ ስዑድያ ምስ ከድና ድማ ወላ 15% ፍልይ እንተበለ ኣሎ። ከምቲ ዝበለቶ ከዓኒ ኣብ ኣሜሪካ ድማ ከምኡ 18 ዓመት ወዲኣ ከምቲ ጠባይ ናይቶም ጸዓዱ ናብኡ ዘለዉ ወይ ነበርቲ ናይቲ ዓዲ፣ ኸላስ እሞ ኣነ 18 ወዲአ እየ ኣለዋ። ሕጂ ጸዓዱ ገለ መለታት ኣዴታተን፣ "Oh, tomorrow my daughter, she will be 18" ይብላኻ። 18 ክትኣክል እያ ጽባሕ፣ ድሕሪ ጽባሕ ትወጽእ እያ ካብ ገዛ ብላኻ። ኣብኡ ኣባና ሙጅተማዕናትና ከምኡታት ኣይረአይን ዘሎ። ኣይረአይን ኣሎ። ስለዚ ሕጂ ንዑታት እቲ ካሊእ መዳርስ ኸዳ ጃምዓት ኸዳ፣ ኣብ ካሊእ ዓዲ ኸዳ ጃምዓት፣ ወላ ኣብታ ጃምዓት ክኸዳ ከለዋ ከማኒ ብዙሕ ተቐይር። ኣብ መርዓን ደርዓን ክትኣቱ እንከለኻ ይዘራርባ እዮም ምሳኻ። ላኪን እንታይ እዩ፣ ኣብ ጃምዓ ከይደ ሓደ ሰብ 4 ዓመት ምስ ኣመሃር እስላማ እዩ፣ ዝኾነ ጅንስያ ክምርዓው ተደልይዋ ክምርዓው፣ እሳ ባዕላ ስለ ትፈልጦ ጠባዩ፣ ስለ ትፈልጦ ኩሉ ክምርዓዎ እየ፣ ከምዚ ኢሉ ኣሎ፣ ክምርዓው ሲ ተይላትካ፣ እስኻ ባዕልኻ ከተምጽኣላ ከለኻ፣ ንምንታይ እስኻ ተምጽኣለይ? ኣነ ድምርዓዎ ሰብ፣ ኣነ ባዕለይ እየ ድመርጽ ትብለካ። ሕጂ ዝሎ እቲ እቶም ወለዲ ክንጥቀም ኣለና፣ ሜላ ክንጥቀም ኣለና፣ ምስአን ክንዘራረብ እንከለና፣ እሰን ድማኒ እቲ ዝደልየኦ ሸርዐን ወዲሕልና እዩ ሸኽ ቡርሃን። እታ ጓል ኣንስተይቲ ተሓቲታ ኣይደልዮን እንተኢላ ተወዲኣ እያ እታ ነገር። ብሓይሊ ዝምርዓው ዲን የብልና። ዲን ኣልእስላም ካልኦት ብኻሊእ ዝፍህምዎ ኣለዉ ዓድና። ብሓይሊ ጓል ኣንስተይቲ ትምርዓውን እያ ከምታ ዝበለና ሸኽ ቡርሃን። ተፈቒዱ ሸዓ ኣብታ መርዓ ግዜ ገዝሚ ትወሃበላ፣ ሽማግለታት መፂኦም ከሉ እታ ጓል ኣንስተይቲ ሽማግለታት ክልተ ሰዲዶም ኣይደሊን እየ እንተኢላ ሸዓ እታ መርዓ ፋሕ እያ ትብል። ስለዚ ሓቅ ኣለወን። ስለዚ ስጋ ሕጂ እቲ ሙጅተማዕ ናትና። ላኪን ኣወሲ ብሸይ ዋሕድ ኣና ንምንታይ እዩ ሰብ ኤርትራዊ ክምርዓው ጥራይ ዝደሊ? ንምንታይ እዩ ካብ ኤርትራ ወፃእ ክምርዓው ደይደሊ እስላማይ እንተኮይኑ? ኣብዚኣ ሕጂ ኣላ ንምሳሌ በቲ ተቃሊድ እያ እዚኣ፣ ብዲን ኣይኮነትን። ወላኪን ንምንታይ ሌሽ ትፈضل انه يكون من الوطن ኤርትራዊ ክኸውን? ክበኣሱ ከብሉ ገለ እንከለዉ ሲ ሽማግለታት ኣኮ ኣምፅኡ ሓወቦ ኣምፂእካ ኮፍ ኣቢልካ ሲ ገለ ከተሰማምዑ እንትኽእል ኢኻ፣ ዝፅገን ነገር ክፅግኑ ይኽእሉ እዮም። ኣብ ካሊእ ክኸይድ ከሎ ግን እቲ ባህሊ ሓደ ዓይነት ባህሊ ስለ ዘይኮነ ኣብኡታት ተፈላለዮም ጥራሕ ኣፍደልያ ብኣኣ እያ ዳ እምበረይ ዲንየን ኩሉ ሓደ እዩ። ዝኾነ ሰብ ተተመርዕያ የጁዝ ፊል ኢስላም ጥራይ ሓዳራ ንብረታ ቀሲና ትንበር እምበረይ እስላማይ ምስኣ ዝኾነ ፅባሕ ሓጅ ክወስዳ ዑምራ ክወስዳ መስጊድ ክወስዳ خلاص ما فيها مشكلة ማለት እዩ። ካብ ካሊእ ሒዛትልካ ትመፅእ ወላ ሓንቲ ፅብቕቲ እያ እዚኣ ፅርይቲ። ላኪን ليش يفضل الواحد ኤሪትሪ? ወዲ ዓድና ወዲ ዓድና ወዲ ዓድና ድዮም ወዲ ዓድና ትብላ ንምንታይ እያ? ቁሩብ ነቲ ናይ ባህላዊ ነገር ገለሲ ገለ ነገር እንተተጀመረ ኣብ መንጎኦም ሲ ኣብ ምትዕራቕ ገለሲ ክፈኽሰልካ ማለት እዩ። ምክንያቱ ትፈልጦም ኢኻ እንዳ ኣኮኣ እንዳ ኣቦኣ እንዳ ሓንቦኣ ገለ መልታ ስለ ዝኾነ ብኡታት ተተቀራርብ። ወላኪን ንሕና ሕጂ ክንጥንቀቕ ዘለና እንታይ እዩ? ኤርትራዊ እንተኮይኑ ኸኒ قبيلኡ ቆምያ ናቱ ما نفضل واحد بعد ኩሉ ሓደ ክንሪኦ ኣለና። ካብ ደንካልያ መፂኡ ጓለይ ክወስድ ይውሰዳ፣ ካብ ኣከለጉዛይ መፂኡ ጓለይ ክወስድ ይውሰዳ፣ ካብ መታሕት ወሲዱ ጓለይ ክመፅእ ደልዩ ኣህለን ወሳህለን። ወዲ ዓዳ እስላማይ ኣፍደልያ። ኣብዚኣ ሕጂ ንሕና በጋ እቲ ቆምያ ናትና ቀቢላ ናትና ገለመለታት ኢልናሲ ብዙሕ ከነብል የብልና። ምክንያቱ እተን ኣዋልድ ፅባሕ ንጎ ካሊእ ተኸዳኸን እዩ። ካሊእ ዲን ደይብሉ ሰብ ሒዛትልካ ተመፅእ እንታይ ዶ ክትገብራ ኢኻ? ስለዚ እንሻኣላ ከተውስያ ንዝኾነ ሰብ ክምርዑ እንከሎ እዚኣ ጉዳይ ማለት ወዲ ዓድኻ እንተኮይኑ ቀቢላ ፍላን እንዳ ፍላን እንዳ ገለመለታት ኢልና ከይንመርዑ ሓዊ ወዲ መፂኡ መሪዕና ካብናይን ይሓይሽ እየ ዝብል መዳም ቀበለት ልብንት ማለት እዩ። ባረከላ ፊክ ሸኽ ብርሃን። ምናልባት ምስ ግዜ ዘሎ እንታይ ክትብለና ትኽእል? ኣጠቃላሊ ማለት እዩ ሓፈሻዊ ናይዚ ጉዳይ እዚ፣ ብፍላይ ድማ ዝተሰኣ ጉዳይ ኣላ ናይ መርዓዋ ከመይ ገይሮም ክምርዓዋ ኣለዎ፣ ከመይ ክኸውን ዝግብኦ። ሕጂ እውን ኣብዚ ግዜ እውን ኣብ ቱርኪ መፂኦም ዓበይቲ ተኣሽሙ ዝገብሩ ኣለዉ፣ ኣሜሪካ ገዲፎም ማለት እዩ። እቲ ተኣሽሙስ ኣሎ ኩሉ ግዜ ማለት ኣብ ኩሉ ቦታ። ስለዚ ከመይ እዩ ክኸውን ዘለዎ እዚ ጉዳይ? طيب، سمعنا ካብ መሻይኽና ካብ ኣያና ወሓፍትና ጀውሃራ ባረከላ ፊሃ ኢልኩም፣ ጓል ኣንስተይቲ 18 ዓመት ገይራ ካብ ገዛይ ክወፅእ እየ ትብል ኤርትራዊት የለን ኢላ ውሑድ ኢልኩም። ውሑድ እዩ ክትብሉ ከለኹም ኣሎ ማለት እዩ። እዚኣ ሓንቲ። ካልኣይቲ ኢልኩም ድማ ጓል ኣንስተይቲ ኣስላመይቲ ንክስታናይ በፍጹም ኣይትምርዓውን እያ፣ ወላኪን ከዓ ብውሕድ ድማ ኣሎ ኢልኩም። أكيد، أكيد، صح. እስላመይቲ እንከላ ኣሎ ኢልኩም። صح. للأسف. مع الأسف ኣሎ፣ ወላኪን ውሑድ እዩ። ኣብ ዓድና ኣሎ፣ ምሽ ኣብ ኣውሮፓ። ሕጂ للأسف ክስታን ዝምርዓዋ ኣላ صريح። ወላኪን ኣብ ዓድና يعني ናድር እዩ። لا፣ ሕጂ ትማሊ ኮንኩን ሕጂ። ኣብ ዓድና ናድር እዩ ሸኽ መሓመድ። لا، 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 بلك. وحتى ሕጂ እውን እንተኮይኑ ካብ ሜዳ صارت ظاهرة الآن. ካብ ሜዳ መፂኡ ክኸውን ይኽእል እዩ። لا، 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 ናይ ሜዳ لا، لا، ግደፍ። ካብኡ ሰልስላ ካብኡ ዝመፀ ብዙሕ ኣይኮነን እምበር ሕጂ እውን ኣሎ። مش عدد كبير لكن. ላኪን ኣብ ዓድና ጓል ኣንስተይቲ ኣጥላዕሊዓ ክትምርዓው እንከላ ብክስታናይ ኩሉ ሙጅተማዕ እዩ ዝፀልኣ። صحيح. ኩሉ ሙጅተማዕ እዩ ነዚኣ ዝብላ፣ እዚኣ ሓንቲ ቂማ ከም ዘይብላ ይዛረብ። ላኪን ኣብ ኤውሮፓ ወይ ኣብ ኣሜሪካ ህዝቢ ብዙሕ ስለ ዝኾነ ወዓዲ ኩፋር ስለ ዝኾነ ከምዚ ገራ እንድሕር ተመርዕያ እዚኣ ከምዚኣ ትበሃልሲ፣ ንዓኣ ሙንከር ዝብለላሲ ውሑድ እዩ። ሕጂ ኣነ ኣብ ምንታይ ክመፅእ ዘየ ዘለኹ፣ እቲ ቀንዲ ሰበብ ኣብ ምንታይ እዩ ዘሎ? ኣብ ዓዲ ክስታን ምጋሽ፣ ኣብ ዓዲ ኩፋር ምጋሽ፣ እዚኣ እታ ሙሲባ ረኺባትና ዘላ ንሕዋትና። ለኣነ ካብ ቢኣ ናይ እስላም ናብ ቢኣ ናብ ኩፋር ክትከይድ ከለኻ በቲ ባህሊ ናቶም መህመ ካን፣ መህመ ንስኻ ደይን ኮንካ ወደቅኻ ኣዕቢኻ ክትንክፈካ እዩ። ንስኻን ሰበይትኻን እንድሕር ደይተንከፈካ ደቅኻ ክትንከፉ እዮም። ደቅኻ እንድሕር ደይተተንከፉ ደቂ ደቅኻ ክትንከፉ እዮም። ለኣነ ንስኻ ክትቅይር ኣይትኽእልን ኢኻ። ን100 ሚልዮን፣ ን200 ሚልዮን፣ ን300 ሚልዮን ኩፋር ክትቅይሮም ኣይትኽእልን ኢኻ። صعب። ንስኻ ኣቐልያ ኢኻ ዘለኻ። ነዚ ንኽትሕሉ ክንደይ ጅሃድ የድልየካ። ኣልሙሽኪላ ኣሳሰን ኣብዛ እያ ዘላ። ሓደ በል። ሓደ በል። ካልኣይ፣ እዚ ኸዓ እዩ መስኡልያ ዝስከሞ ዘለኹ፣ ንሻዕ ተዛሪብና በዚ ነገር እዚ። ካልኣይቲ፣ እቶም ደቅና፣ ደቂ 18፣ ደቂ 19፣ መን ኮፍ ኣቢሉ ባህሊ ናይ እስልምና ምሂርዎም? መን ኮፍ ኢሉ ምሂርዎም? ጓል ኣንስተይቲ ሲ ክትምርዓዊ ደሊኽወ፣ እምበኣር እዛ ጓለይ ንዒ ፍለጢ፣ ክብረት ናይ ሰብኣይ ከመይ ከም ምዃኑ፣ ረቢ ይብል፣ ረሱል ይብሉ፣ ከምዝን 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 እዩ። እዝን እዝን እንድሕር ጌርኪ ንጀና ክትኣትዊ ኢኺ፣ እዝን እዝን እንድሕር ጌርኪ ንጀሃነም ክትኣትዊ ኢኺ ኢሉስ መን ምሂርዎም? ኣበይ ዘሎ ደውራት እዩ ተገይሩ ትምህርቲ? ንዓ ድማ ንሰብኣይ ተዓል፣ ንዓ ድማ ንስኻ ያ ጎበዝ፣ ወዲ 20 ወዲ 25 ኮንካ ዘለኻ ፍለጥ ኣገባብ ናይ ሰይድና መሓመድ ከመይ ገይሮም ንጓል ኣንስተይቲ የኽብሩ ነይሮም፣ መዓስ ይስዕምዋ ነይሮም፣ መዓስ ይሓቕፍዋ ነይሮም፣ መዓስ የስትይዋ ነይሮም፣ ብኸመይ የኽብርዋ ነይሮም፣ መዓስ ይቕበልዋ፣ መዓስ የብልዋ፣ እቲ ፍቕሪ ኸ እንታይ ማለት እዩ? እዚታት ስሲ መምሂርዎም ነዚኣቶም። لذلك ኢላትና ሓፍትና ጀውሃራ፣ الله يجزاها خير ኢላ ሓደ ወርሒ ኣይፀንሑን ይፋትሑ። ገሊኦም ሽዱሽተ ወርሒ ይፀንሑን ይፋትሑ። لأنه እቲ ብዘይጠቅም ባእሲ ፋሕ ይብል እቲ ሓዳር። ቂማ ናይ ሓዳር ኣይፈለጡን። ቂማ ናይ ሓዳር ኣይፈለጡን። ወዚ ኣነ ንዓኻ ድማ ኢሎምኻ፣ اجعل لنا إلها كما لهم آلهة ኢሎምኻ። يعني اجعل لنا ذات أنواط. ذات أنواط كما لهم ذات أنواط. ከምቲ ንስኻትኩም ትስዕስዑ ትፃወቱ፣ ንሕና ድማ ኣፍቅዱልና ክንስዕስ ንፃወት። እዚ ርኢኻ ኣለኻ፣ ነዚ ከምዚ ዝብለካ ቆልዓ ትእክቦ ኢኻ። ትብሎ ንዓ ከረድኣካ። ንሕና ንገብሮ ዘለና ጌጋ እዩ። ረቢ ፈትዎን እዩ። ከማና ኣይትኹን። لأنه እዚ በሪእ እዩ። ብሸጃዓ ከማን ተዛሪብካ። ርኤ፣ በቲ ፍጥረቱ። لذلك ኣቕርብ ኣቢልካ ንዓ ዝወደይ፣ እዚኤን፣ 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 እዚኤን ጌጋ እየን፣ እዚኤን፣ እዚኤን ረቢ ፈትወን። እንታይ ክብል? ያከ መምህርዎም። ኣበለቱ ደውራት። ንሕና ገንዘብ ነጥፍእ ኣሽሓት ንሓደ መርዓ ክንገብር። ሓቀይ? هل ኣጥፊእና ኣሽሓት ምእንቲ ደቅና ክንምህር ወክንርኢ? ሓታ ከማን ይብሉኻ ከተርእዮም ከለኻ እቲ ኣገባብ ናይ ሸሪዓ፣ الجنس شريعة ነጊሮምና እዮም ሰይድና መሓመድ عليه الصلاة والسلام። لا يأتي أحدكم امرأته كما يأتي البعير امرأته وليكن بينهما رسول الكلام والقبلة። እዚታት ከተምህሮም ከለኻ ብሸሪዓ ሰይድና መሓመድ ከም ዝገብሩ ነይሮም። يا أخي يتغير እቲ መፍሁም ናቱ። ይብለካ ዲን እስላም እዚ ከምዚታት ኣሎ? ኣለዎ። ኣለዎ ዝያዳ። ንምንታይ ሰይድና መሓመድ ሓፍ ኣቢሎም ንስትና ዓኢሻ ከስትይዋ እንከለዉ፣ በቲ ንሳቶም ዝሰትይሉ ቦታ የስትይዋ፣ ወይ ድማ በቲ ንሳ ዝሰተይቶ ክሰትዩ እንከለዉ፣ እዚ ትምህርቲ ኣይኮነን እዚ። ቅድሚ ገዝኦም ምእታው፣ እፍሊ ንሳቶም ኢኻ፣ ሕጂ ደቅና ሽጋራ ሰትዩ፣ ገለ ሰትዩ፣ إلا من رحم الله። ሰይድና መሓመድ ክኣትዉ እንከለዉ ገዝኦም መወፅ ኣውፅእ ኣቢሎም የፅርይዎ ንኣፎም። ليش؟ لأنه أول ስራሕ ክገብር እንከሎ ኣትዩ ንስትና ዓኢሻ ስዕምዋ ነይሮም። ዝያዳ ሕፍረት شوية የብላን እንታ ሸኽ ብርሃን። يا جماعة، لأنه እዚታት ኣይተምሃርዎን። شوف እቲ ተኣሽሙ። ዳሕራይ ድማ፣ ዳሕራይ ከ ኢልካ ሓዳር ክትገብር ከለኻ፣ ሓዳር እንድሕር ጌርካ ክንዲ ምንታይ ኣጅሪ ኣለካ? حتى ነታ لقمة تضعها في فم امرأتك ኣለካ ተኣሽሙ፣ ኣጅሪ ኣለካ። እዚታት ክፈልጥዎ ኣሎም ደቅና። ሞት ኣሎ፣ ሒሳብ ኣሎ። ዳሕራይ ከ ሞት ንእሽተይ ኣይብል፣ ጽባሕ ዓብይ ኣይብል። ሞት ኢኻ፣ ሕሳብ ኣለካ። يا جنة يا نار፣ ፍረ ትብሎ። ሕረ ንስኻ ነብስኻ። መሰለን ሕጂ ዝኾነ ሻብ፣ ኣያ ጀሚል፣ ዝኾነ መንእሰይ ቃኑን ናይ ኣሜሪካ ክኻልፍ ይኽእል? ኣይኻልፍን ኢለ። لأنه እንድሕር ካሊፉ ሰለስተ ኣርባዕተ ወተሃደር መፂኦም ክኣስርዎ እዮም ከብልዎ እዮም። ቃኑን ናይ رب العالمين أقوى። ቃኑን ናይ رب العالمين أقوى። صحيح غيب እዩ፣ ولكن መላኢካ ኣለዉ። ተስሊጥ ናይ رب العالمين ኣሎ። ንምንታይ እዚ ሕጂ ክንዛረበሉ ዝፀናሕና ሓቢብና ኣብዚሐ ዘረባ? لا، لا፣ እታ ግዜ ከይዳ ትወዲኣ ኣላ። ንስኻ ትንቕንቕ ርእየካ ኣለኹ። እዋ። እዚ መውዱዕ እዚ ከም ዝበለቶ ሓፍትና ጀውሃራ፣ እዋ። ወላሂ 15 ግዜ፣ እዋ። ኣይኣኽሎን እዩ። እዋ። ቦምቤ ተዛሪብና ምሽ? ቦምቤ? እዋ። جزاك الله خير. الله يرضى عليك ويبارك فيك. السلام عليكم. ኣነ ከማን ሰዓት ኣኺላሃኒ። ያ፣ ኣይዋ፣ በስ መርሓባ። እንታይ ክብለካ ደልየ ሸኽ ብርሃን፣ እዚ ናይ ክርስትያን ወይ ናን ሙስሊም ትምርዓዋ ድበልና፣ ኣንዳዕዲዓ ትምርዓው ከምኡታት የለን። ኣብኡ ከላ ተጠጊዓ ከምኡ ኢኻ ትሰምዕ እምበረይ፣ ወላ ሓደ ሰብ ንዕኡ ዝድግፍ የለን፣ ኣልሓምዱሊላህ። ስለዚ እቲ ጌጋ ኣብ ኩሉ እዩ ዘሎ። እቲ ጌጋ ወላ ኣብ በለድ ኩፋር ይኹን፣ ወላ በለድ እስላም ይኹን፣ ወላ በለድ ዝኾነ ይኹን፣ በስ ስብሓንላህ፣ ያኒ ረቢ በስ ኸይር ይክተበልና፣ ነቶም ደቅና ድማ ረቢ ሕፈዞም። ኣብቲ መንገዲ ረቢ የጽንሓና ኢኻ ክትብል እምበረይ፣ ያኒ ስብሓንላህ፣ እዚ ነገር ከምዚኣ ንብለኩም ዘለና ወስኹላ፣ ካልእ በርናምጅ ረቲብና ነብስና ክንመጽእ፣ በቲ እሕሳእያት ዘሎ፣ ብኣዲላ ዘሎ ኮይኑ ዋሕድ ክዛረብ። እዚ ከላም ዓም እዩ። እዚ ጀስት ኣብኡ ከሎ ናይ ብጠቕላላ ዘረባ ኢና ንዛረበሉ ዘለና። ዘረባኹም ጥዑም እዩ። ውጁደኩም ማሻኣላህ፣ ጀዛኩም ኣላሁ ኸይረን። ኢንሻኣላህ፣ ኡስታዛ ጆሃራ እውን ዕድምቲ ኣለኺ ማለት እዩ፣ ንትመጽእ ዘላ። ኣብ ክትዕ ክንኣቱ ኣይኮነን። ማዕለሽ ሸኽ ብርሃን፣ ንኡስታዛ ጆሃራ ኢንሻኣላህ ዝመጽእ ዘሎ ከምዚ ሎሚ ማለት እዩ ዕድምቲ ኢኺ ማለት እዩ። እንሻኣላህ። ንሕና ኣብ ክልተ ክንኣቱ ኣይኮናን። ኣብ ኩሉ ቦታ ጌጋ ኣሎ ክትብል እንከላ ኣብ ዓዲ እስላም ክርከብ እንከሎ ይዕረ እዩ። ኣብ ዓዲ ክርስትያን ላኪን ሰዓብ ክዕረ። እንታይ ኢና ንብል ዘለና? لا نلعب على أنفسنا. ወላ ኣብ ዓዲ እስላም ያ ሸኽ ብርሃን፣ ደቅኻ ወድኻ ወይ ጓልካ ከምኡ ጌራ ሲ እንታይ ኢኻ ክትገብራ? ኩሉ ሙጅተማዕ ሙንከር ይብላ። ኩሉ ሙጅተማዕ ኣይቅበላን እዩ። ሓሻ ደቂ ከምኡ ክኾኑ፣ ላኪን ኩሉ ሙጅተማዕ ኣይቅበላን እዩ። ሓፍትና ጀዋሂር፣ ላኪን ኣብቲ ንሳ ክትረክብ ትኽእል እያ። ገንዘብ ድኸፍላ ክትረክብ ትኽእል እያ። ሓዳር ያኒ እስትግናእ ናይ ሰብኣያ እውን ክትገብር ትኽእል እያ። ፍሉጥ እዩ፣ ፍሉይ እዩ እዚ። ያኒ لا نلعب على أنفسنا. ኣብ ሙጅተማዕ ናይ እስላም፣ ኣብ ሙጅተማዕ ናይ ኩፋር ክህሉ እንከሎ ነንበይኑ እዩ። ጀዋራ ሓፍተይ፣ ነንበይኑ እዩ። ሙጅተማዕ ናይ ኩፋር፣ ኩፋር እዮም ዝሕግዝዋ። ክትንክፋ ኣይትኽእልን ኢኻ፣ ክትቋየቓ ኣይትኽእልን ኢኻ። ላኪን ኣነ ኣብዚ ርእሳ ሰብራ ጓለይ። ይእድባ ጓለይ። ንዒ ታሽሙ ኣደብ ግበሪ፣ ኣደብ ግበሪ ይብላ። ኣብቲ ላኪን ሆቴል እያ። ጠይብ ሸኽ ብርሃን፣ ኡስታዛ ጆሃራ እንታይ ትብላ ኣላ? ደሓን መሱ እኮ ሕጂ ክንከታዕ ኣይኮናን። እዚኣ እያ እቲ ሓቂ ዘላ። ኣነ ርኢኻ ኣለኻ፣ እቲ ሙጅተማዕ ንገዛእ ርእሱ ቀፅዓካ እዩ። ወላሂ ደይሰግዱ ሰባት ነይሮም መፂኦም ኣብ ስዑድያ ሰጊዶም። ደይሕጀባ ነይረን መፂአን ኣብ ስዑድያ ተሓጂበን። ቁርኣን ደይፈልጡ ነይሮም ካብ ኤርትራ መፂኦም ቁርኣን ፈሊጦም። ሓቂ ወለላ? ኣጋግየኒ እንድሕር ተጋግየ ኣነ። ኣጋግየኒ እንድሕር ተጋግየ። المجتمع يا حبيبي ይምህረካ እዩ። ኣማ ዓዲ ኩፋር ኮፍ ኢልካ ንስኻ እቲ ጌጋ ኣብ ዓዲ እስላም ኣሎ፣ ኣብ ዓዲ እስላም ኣሎ። እዚ ሸኽ ብርሃን፣ ንሳ ግዜ ስለ ዘይብላ ክትከይድ ስለ ዝበለት፣ ትፈደሊ ናይ መጨረሻ ክበኩሞኒ ክንዓጹ ስለ ዝኾንና። ትፈደሊ ኡስታዛ ጆሃራ። እዚ ናይ ሂዳያ ያኒ ረበና ካብ ረቢ እዩ። ላኪን ካብ ስዑድያ ድመፁ التزام ዘይነበሮም ኣብዚ መፂኦም التزሙ ከማን ኣለና። ኣብዚ بالعكس ኣብዚ احنا حريصين جدا። ኩሉ ግዜ ኣነ ከምኣ ዝብለኩም ኣብ ኤሮጳ ዘሎ ሰብ حريص جدا انه እቲ በቲ ዲን ናቱ ክኸይድ። ኣብ ዓዲ ዓረብ ደኣኒ ኣይትንክፈንን እዩ፣ ሕማቕ ኣይረክብን እየ እንዳበልካ ደሓን ኢኻ። ወላ ንደቅኻ ከማንቲ ደቂስካ ኢኻ ትሓድር፣ ያኒ ሓንቲ ይረኽቦምን እዩ። ኣብዚ ላኪን ኩሉ ግዜ ኣሎ፣ ኩሉ ግዜ መውዒዛ ኣሎ፣ ኩሉ ግዜ ምዝኽኻር ኣሎ። ናእሽቱ ኮይኖም ዓብዮም ኮይኖም ኣዝካር ኣይትረስዑ፣ ስገዱ፣ እዚ ግበሩ፣ ኮፍ ኢልካ ናይ ጀልሳ። ኣይትኽእልዎን ኢኹም። ወላ ሓታ ለይትን ቀትርን ተገበርካ፣ ሰይድና መሓመድ ንምንታይ ኢሎም أنا بريء من رجل يعيش بين ظهراني الكفار? ንምንታይ በሪእ ኢሎም? لأنه ኣይትኽእሎን ኢኻ ለይትን ቀትርን ክተምሮ። ሎማዓንቲ ኢልና ኣያ ጀሚል 7 8 ዓመት፣ ደቂቃ ኡስታዛ ጀውሃራ፣ ሕዚ ክልተ ኣይከውንን እዩ። 8 ሰዓት ቆልዓ እንድሕር ኮፍ ኢሉ እንታይ ክመሃር እዩ? ናይ ጅንስ እንዳምሃርዎ፣ ናይ ርስሓት እንዳምሃርዎ፣ ናይ ምትልያ እንዳምሃርዎ እንታይ ክትገብር ኢኻ? ጠይብ ሸኽ ብርሃን፣ ማዕለሽ፣ ይከውን ዘረባ። እታ ግዜ ኣኺላ ክትዕጸው ስለ ዘለዋ እዩ ማለት እዩ ኮንትሮል። ያ ወላሂ እንታይ እሞ ክንገብር? ظروف ظروف። ኣይዋ ظروف በሊ፣ ተኣሽሙ በሊ፣ እዚ ዛ በሊ እምበረይ ንሕና ንኽእል ኢና ክንውጅሆም ክንብሎም ኣይትበሊ። وظروف ድማ ከምታ ظروف ንዓኻትኩም ኣገዲድኩም ኣብ بلاد الكفار ዝወሰደኩም ተጃሂድኩም ድማ هاجروا ካብ بلاد الكفار ናብ بلاد المسلمين ድማ ምእንቲ ሊላህ ኢልኩም። طيب ኡስታዝ ጀሚል፣ ሓሳብ ኡስታዝ ጀውሃራ። ትዕጨዋ ሰዓት ኣኺላ ስለ ዝኾነ፣ እወ ኣብዚኣ ሕጂ ኡስታዝ ጀሚል ናይ መጨረሻ። እቲ እንታይ ምስለካ፣ ከምቲ ዓንተወይ መጀመርያ ዝበልክዋ፣ ሂጅራ ክርከብ ከሎ ንኻሊእ ዓዲ እቲ ናትካ ተቓሊድ፣ እቲ ናትካ ባህሊ ዝነበረ ይቕየር እዩ። ላኪን بالمفهوم ሕጂ ተሪእና يا جماعة والله ኣሜሪካ يمكن قبل 20 30 سنة يمكن 10 15 መስጊድ ነይሩ ዝኸውን፣ ሕጂ بالمئات المئات مساجد ኣሎ። ሸባብ መርከዝ ኣለዎም። ኣብ ዓዲ እንግሊዝ ጀዋራ ትቕመጠሉ ዓዲ መርከዝ ኢስላሚ ንሸባብ ጥራይ ኣለዎም። መሳጅድ ኣሎ፣ ዋዕዝ ኣሎ፣ ገለ ኣሎ። ሕጂ ሲ ኮምፕሊትሊ ጠፊኦም ማለት ኣይኮነን፣ ኣሎ ልሳዕ ሙሓፍዚን። ንሕና ናይቲ ዝመፅእ ዘሎ ኣላሁ ያዕለም፣ ናቲ ወለድ ከምቲ ዝበሎ ደቂ ደቅና። ሕጂ ግን ሙሓፍዚን ኣለዉ ማለት ሲ ብዙሕ ዝጠፍኣና ናቲ كثرة المساجد، كثرة الشيوخ وكثرة الخطابات الدينية ዝወሃብ፣ እዚ ብሓንሳብ ኮይንካ ፒክኒክ ከይድካ ሓደ ገለ ኩሉ እዚ ዝግበር ዘሎ ናብኡ ኮምፕሊትሊ ኤሮጳ ዘሎ እስላማይ ኤርትራዊ ጠፊኡ ክንብል ኣይንኽእልን ኢና። ሙተዋዝን እዩ ዘሎ። ላኪን እንታይ የድሊ? ካብ ኣቦ ብንእሽትኡ እቲ ቆልዓ ተርቢያ ሳልሓ ክተርቢያ ኣለዎ። እቶም ደቅና ድማ ኣብ ደይፈልጥዎ ባህሊ ስለ ዘምፀእናዮም ክንመኽሮምን ክንምዕዶምን ከለና ድማ ጠሪቓ ኣስሉብ ስለዚ ቤተሰብ ዓብዪ ስራሕ ኣለዎ ማለት እዩ። ስድራ ቤት ዓብዪ ስራሕ ኣለዎ። ባረከላ ፊኩም። ጽልዋ ናይቲ ሕብረተሰብ ሲ ኣለዎ። ሎማዓንቲ ዋላ ጽቡቕ ተኸደ ነቲ ዝመጽእ ዘሎ ጂል ከምቲ ንስኻ ሓልዮት ዘለካ ከምኡ ክኸውን ኣይክእልን እዩ። እንዳደኸመ እዩ ዝኸይድ። እዋ ሕጂ ኣብ በዓል ኣርጀንቲን ተሪኢኻዮም ኣስላም ዝነበሩ ሕጂ እቲ ሃውያ ናቶም ጠፊኡ ስኒ ኻላስ ብሽም ናይ ኩፋር ወኩፋር ኮይኖም ዝቕመጡ ዘለዉ። ንምንታይ እንዳተበለ እዩ ዝኸይድ። ናይ ሕጂ ወድሓን ናይ ዝመፅእ ዘሎ እዩ ሽግር ዘሎ። ባረከላ ፊኩም ጀዛኩም ላ ኸይረን። ብጣዕሚ ቅሬታ እናበልና ምናልባት ዝመፅእ ዘሎ ላላ እንሻላ ንስኺ እውን ዕድምቲ ኣለኺ ኣብኡ እግሪ መንገድኺ ማለት እዩ። ኡስታዛ ጀውሃራ ዝመፅእ ዘሎ ሰሙን እንሻላ ነዚ ጉዳይ እዚ ሓለቃ ታንያ ክንገብረሉ ኢና። ባረከላ ፊክ እንሻላ ካልኣይ ክፋል ጌርና እቲ ጉዳይ እውን ብካልእ شكرا جزاكم الله خير. ጀዛኩም ላ ሽክረን ባረከላ ፊክ። ንስኺ እውን ብጣዕሚ ነመስግነኪ ከምኡ ሸኽ ብርሃን በልኩ ናይ ሎማዓልቲ በዚ ወዲእና ኣለና ማለት እዩ። ክቡራት ተኸታተልቲ ነዚ ትርእይዎ ዘለኹም ናይ ሙጅተማዕ ኤርትርያ ወይ ከዓ ዛዕባታት ኤርትራ ሓደ ካብቲ ፀገማት ከመይ ጌርና ክንፈትሖ ዝግባኣና ተዘራሪብካ ስለ ዝኾነ ናብዚ መድረኽ እዚ መፂና ኣለና ማለት እዩ። ስለዚ ዝመፅእ ዘሎ ሰሙን እውን ብተመሳሳሊ ካልእ ትሕዝቶ ሒዝናልኩም ክንቀርብ ኢና። ብፍላይ ድማ ነዛ ጉዳይ እዚኣ ካልኣይ ክፋል ክንሪኣ ኢና። ክሳብ ሽዑ ግን ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ። إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.